ከም ዝበሃግካዮን ከም ዝተመነኻዮን ምስ ኩሎም ደገፍትኻን ፈተውትኻን ዝነበሩ መዋዳድርትኻ ዝነበሩ ሰባት ኣብዚ ክትርከብ ከለኻ ዝተሰማዓካ ቀዳማይ ስምዒት እንታይ ከም ዝነበረ ዶ መዕለልካኒ? ሸባብ ቲና ቀኒልና ክብረት ሃበና። ኩላና ካብ ላዕልን ታሕትን ዝመጻና ነዚ ኩሉ እቲ ክብረት ከተኽብሩና ዝመጻኹም ብኽብሪ ሰላም እብል። ብኽብሪ ሰላም የቕርብ ማለት እዩ። እንኳዕ ደሓን መጻኹም፣ እንኳዕ ብሰላም ኣራኸበና። ነዚ ኩሉ ዝኽበሩ ዝኸኣሉ ሰባት ከዓኒ ክብርን ሞገስን ንዑ ምሃብ። ነዚ ኩሉ ዝኽበሩ ሰባት ብጣዕሚ ዓቢ ግደ እዩ። ነዚ ኩሉ ክንገብሮ ዝኸኣልና ሳለኦም እዩ እምበር ንሕና ንገብሮ ነገር ዋላ ሓንቲ የለን። ዝገበርና ከዓ የለን ስጋብ ሕጂ። ከም ዝብሎ ዘሎ ወዲ ፈራዳይ ሲ ምምጻእ ቴሌፎን ካብ ርሕቀትን ቀረባን ዝመጸና ሰባት ነዚ ክንብል ዓወት ዘግበረና ሰባት ተግበሩና ሰባት ክብርን ሞገስን ሃቦም ንዖም። ከምኡ ርከቡ ንዓቶም ከዓ ሓንቲ ነገር ክብለኩም ዝደሊ ከም መተዓለሊ ከምቲ ዓንተ ወይ ዝብሎ ነበረ መሽሙ ሓንቲ መስሓቅ ወላ መስሓቅ ማለት ክዝምረልኩም። ታዕሊም ውዒልና ክንምጽእ ሓደ መዓልቲ ሲ ኣብዛ ናይ ኣሺዳ ዘላ ሕጂ ኣብታ ኣንጎላ ምሻላ እንዳ ሓፀባይ ነይራ ስተፌኖ ትብል ባይ ትሕለፍ እያ ነይራ። ባይ ክትሓልፍ ኢልና ምስ መፃናስ ፖሊስ ጠጠው ኣቢሉና ማለት እዩ። እንታ እንኳ ተርፎስ ክትሓልፍ ደልዮ እሞ ዲ ሓለፍና ኖ ክትሓልፍ ሓለፍና ነው። ደሓር ተታሪኽና ማለት እዩ። ኣሪ ከም ዝብሎ ዘሎ ተፈራዳይ ተታሪኻ እዩ። ሕጂ ብሽክለታኻ ውረድ ይብለኒ። ናበይ ክትወርድ? ውረድ ኮርሳ ይብለና። ኣታ ሰብኣይ እዚኣ ክብርቲ እያ፣ ኣይትኽእላን ኢኻ። በቃ ሕጂ እንታይ ይብለኒ? ክትወርድ ኣለካ፣ ክትወርድ ኣለካ። ሕጂ ፖሊስ እዩ። በል ደሓን እዚኣ ተሰኪምካ ክትከይድ ተለይኮንካ ደፊእካ ኣይትኸይድን ኢኻ። ኣነ ክስከማ፣ ትስከማ። ወሪደ ኣነ ሕጂ ብሽክለታ ስለ ዝፍታሕ ተነጋራ ትፍታሕ ኣቢለ እየ ሒዘን ከይደ። ሒዝዋ ጠጠው ኢሉ። ሕጂ እዚ እንዳ ሽኮር ንበሎ ዲኻ ትብሎ እቲ ዋይ ሽሙ ጠፊኡኒ ሕጂ። ኤኒወይ ንሱ መጸና ማለት እዩ። ኣታ ተሓውኩም ኣለና። ኣንታ ንበልካ ከምዚ ኢሉ ሒዙና ሰብኣይ። ትፈልጦም ዲኻ እዞም ቆልዑ እዚኦም? ኖ። እንታይ ክፈልጠሎም ኖ? ኣንታ እዚኦም ከምዚ ዝኣመሰልቲ እዮም። እዚኣቶም ሲ ናይ ከምዚ ጌርካ ከተዋርዶም ኣይነበርካን ገለ ይብሉ። እሞ ሒዘዮም ሒዞም ኖ ደሓን ኣሃባ ኢሉ። ኤንድ እታ ብሽክለታ እታ ተራይ ሒዝዋ ዘሎ። ኢንክሉድ ምሳይ ኣሎ። እዚ ሰብኣይ ዝብለካ ዘለኹ ኣብቶም እቲ ያ እንዳ ሽኮር ነይሩ፣ ኣብዚ ናይ መን ሽኮር፣ ናይ ዕዳጋ ሽኮር እንታይ ሽኮር? ያ፣ ዝከር፣ ኣሚኑ እኮ ሕጂ ሽሙ ምጻእ እምበር ክዝክሮ እኮ ጸኒሐ። ኤኒወይ፣ ሕጂ እንታይ ገብር ዝወዲ ነዞም ኩለን ብሽክለታና ጠሪፉ ኮምቢ ነይራቶ እዛ ማኪና ኩለን ጠሪፉ ኣብታ ኮምቢ ናቱ ኣእትዩ ስተራቲሮ ሒዙ ከይዱ ምሳሕ ከፊሉና ማለት እዩ። ሕጂ ደኻ እቲ ቆይቋስ ኣብ ምሳሕ ከይዱ ሓጒስና ንሕና ምስኡ ማለት እዩ። ሕጂ በዚ ከምዚ ታሽሙ ይገብር ነይሩ ማለት እዩ። ካልእ እንታይ እዮም ክብለኩም? ኣቶ ካሕሳይ ሚካኤል ብምንታይ ትዝክሮ? ካሕሳይ ሚካኤል ታሪኹ ዓብዪ እዩ። ሚካኤል ኣብ ብዙሕ ኢኻ ትዝክሮ። ኣብ ቅድድም ድዩ፣ ኣብ ካልእ ድዩ፣ ኣብ ኩሉ ኩነታት ስለ ዝርከብ፣ ናይ ኩሉ ታሪኽ ናታትና ናይ ብሽክለታ ስለ ዝገልጽ፣ ዓቢ ግደ እዩ ነይርዎ፣ ዓቢ ፍልጠት ከኣ ነይርዎ። ብጥልያን ድዩ፣ ብኣምሓርኛ ድዩ፣ ዋላ ብትግርኛ ድዩ፣ ጽቡቕ ተዛረባይ ትግርኛ፣ ጽቡቕ ተዛረባይ ኣምሓርኛ፣ ጽቡቕ ጥልያን ዝዛረብ፣ ኩሉ ተማላእ ሰብ እዩ ነይሩ ማለት እዩ። ዓቢ ግደ እዩ ነይሩ። ንብሽክለታ ከምኣቶም ዝኣመሰሉ ሰባት፣ ኣነ ክሳብ ሕጂ ዘለኹ ኩነታት ሲ ርሒቐ ክኸውን ጸኒሐ። ግን ክሳብ ሕጂ ከምኣቶም ከም ካሕሳይ ሚካኤል ዝገልጽ ናይ ዝኾነ ነገር ሰብ የለን። ምክንያቱ ትግርኛ ከም ስርዓት ከም ኣምሓርኛ፣ ትግርኛ ኣምሓርኛ ከም ትግርኛ፣ ጥልያን ከም ትግርኛ እዩ ዝገልጾ። ሓደ ብሓደ። ወቲ ክዕውተካ ዝኽእል፣ ወቲ ኩሉ ናቱ ዘረባ ብተስፋን ብሓጎስ ዝኻ ዝቕበለካ። ካሕሳይ ሚካኤል ብጣዕሚ ታሽሙ እዩ ነይሩ፣ ዓቢ ግደ እዩ ነይሩ ብስፖርት። ከምኡ ዝኣመሰለ ከዓ ኣይተረኽበን ክሳብ ሕጂ። ኣነ ዘለኹ ማለት፣ ኣነ ከም ኣነ ዝፈልጦ። ተዓዘብቲ ዝሃቡኻ ፍሉይ ህያብ እንታይ ትዝክር? ተዓዘብቲ እሞ ከም ዝበልኩኻ እንዲ ኣነ ኣንጻር ገለ እየ። ከዕለኩም ካልኣይካ። ሕጂ ሲ ሓደ ሰብ ሲ ኣብታ እንዳ ማርያም እንዳተቐዳደምና ንላዕሊ ክንዲ ጸርፈና፣ ንታሕቲ ክንወርድ ከኣ ጸርፈና። ሰይካ ዝረሳሕ በዓል ገዝና። ካሕሳይ ሚካኤል እብሎ። ሓደ ሰብ ከምዚ ኢሉ ጸርፈና ኣሎ እሞ፣ በጃኻ ደው ኣብለና እብሎ። ኣቱም በዓል ዘለኹም ከምዚ ትጻረፉ ኣለኹም ደው ኣብሉ ገለ እብሎ። ወዲ ምዕራፍ ኣሎ። ሕጂ ኣነ ጥዒመ ነይረ ማለት እዩ፣ በይ ከም ዘሎ። ሰብ ጸርፈና ኣሎ። እንታይ ኢና ክንገብር? ኖ፣ ደሓን ከነብሎ ኢና ንብል። ኣብዩ፣ ኣብዩ ጠጠው ምባል ኣብዩ። ብጸርፊ ምድናቕ የለን። እዚኦም ከምዚኦም፣ እዚኦም ከምዚኦም እንዳበለ ንኽስቶ ኣውድቆ፣ ንኽስቶ ስበሮ በል በቃ። ሕጂ ኣነ ጥዒመ ስለ ዝበልኩ፣ ካብ ብሽክለታ ሓፍ ኢለ ንላዕሊ ድይብ፣ ኩሎም ተቐዳደምቲ ሓልፉኒ ማለት እዩ። ኩሎም ምስ ሓለፉኒ ኣነ ድሕር ኢለ ንድሕሪት ወርድ። ሕጂ ጽዒ ኣለኹ በይ ከም ዘሎ። ነዛ ኢለ ሒዘ ከምዚኣ ገይረ ተኪለ ኣትየ። ኣብዚኣ ምስ ረኸብኩ ሓፍ ኢሉ ፈጠቕ ኢሉ። ኣዋ መተንፈሲ ሽኑ ሓሪኡ ተንፊሱ ማለት እዩ። ናይ ብሓቂ እየ ነግረካ ዘለኹ። እዋ። ሕጂ ንሆስፒታል ከይዱ ኣብ ሆስፒታል ተሰኪሞም ኣምፂኦሞ ማለት እዩ። ሓውዩ ሓውዩ ኢሎም ኣሕውዮሞ ማለት እዩ። ካልኣይ ግዜ ምስኡ ኣብ ጎዳይፍ ንራኸብ ማለት እዩ። ብሽክለታ ክነፍሕ። ስማዕ እንዶ ብስሓት የለን። ትዝክር ዶ ከምዚ ዝኣመሰለ መዓልቲ ከምዚ ጌርካ ሰብ ዝብለኒ? እወ ዝክሮ። እሞ ኣነ እኮ፣ እሞ ሕጂ ኸታ ዲኻ ዘለኻ? ኣብቲ ገዝኡ እኮ እዩ። ኣብዚ ሽታ ንፋዕ እቲ። ዕረቆ፣ ዕረቆ ኮይኑ ተዓሪቕና ማለት እዩ። ገዲፈ ኣነ ሲ፣ ቅድም፣ ቅድም ደተንከፈኒ ተንኪፈ ይፈልጥ። እንድሕር ተንኪፍኒ ኸዓ ኣይገድፎን። ዋላ እንዳ ፖሊስ እቶ፣ ዋላ እንዳ ገዝኡ እቶ። ኣገድፎን እየ፣ ገድፎን። ህልኸኛ፣ ልክዕ ህልኸኛ። እዚ ናይ፣ ንኣብነት፣ ከም ኣብዞም ናይ እንስሳታት ህልኸኛ መን እዩ መን ትፈልጦ? ኣብ ናይ እንስሳ ህልኸኛ ዘሎ ፍጡርሲ መን እዩ? ካብቶም እንስሳ ትፈልጥዎ? ኣንበሳ እዩ። ኣንበሳ ህልኸኛ። ኣነ ኸዓ ኣብ ነብሰይ ዝመፀኒ ህልኸኛ፣ ናይ ብሓቂ ህልኸኛ። ኣገድፎን። በዚ ከምዚ ተኣሽሙ ንገብር ማለት እዩ። እዚ ናይ ዕላል ናይ ተኣሽሙ። ካሕሳይ ሚካኤል፣ ከምዚ ክግለጽ ጸንሐ፣ መቐረት እዩ ነይሩ። ብቐዳማይ ኣብ ዕላልና ወዲ ልጃም ኣቦ ዳስ፣ ኣቦ ዳስ ናይታ ቅድድም ብሽግለታ እዩ። ነቲ ዝወሃብ ኦፌርታ፣ ክስቶ ከምዚ ኦፌርታ ሂቡካ ኣሎ፣ ከምዚ ሂቡካ ኣሎ እዩ ዝብል። ገሊኦም ሲ ካብቲ ኦፌርታ ዘገርመኒ ነገር፣ ሓደ ሓንቲ ጤል ሂበካ ኣለኹ። ኣብ ሓንቲ ግራት ከኣኒ ሓሪሰ፣ ኣኺደ፣ ኣብ መወዳእትኡ ጻዕዳ ስርናይ፣ ጻዕዳ ስገም ወፍየልካ ኣለኹ። ካልኡ ሕጂ እቲ ዝያዳ ተገርም፣ መን እዩ ነይሩ እቲ ኢትዮጵያዊ ወዲ ትግራይ? ለምለም ካሕሳይ። ለምለም ካሕሳይ ከኣ ንሓደ ለምለም ካሕሳይ፣ ደርሆ ሂብዎ። ኣቶ ካሕሳይ ሚካኤል ነታ ደርሆ ሕዝ ኣቢሎማ። ተቐዳዳማይ ለምለም ካሕሳይ በርሀ ዓጋመ ሓንቲ ጽብቕቲ ደርሆ ሂቡካ ኣሎ። ቅርጥው ዝበለት እኳ እንተኾነት ግን ስብሕቲ እያ። ካሕሳይ ሚካኤል ብጣዕሚ ወዘኛ እዩ። እወ፣ ተዋዛያይ እዩ ነይሩ፣ ብጣዕሚ ተዋዛያይ እዩ ነይሩ። ሰላም ቢኒ፣ እታ ዓንተቦይ ባኒ እኳ ምስታ ሻሂ ሓሊፋትና እንድያ ንዓይን ንዓኻን ወዲ ልጃም ከምኡ ገይሩ። ኣነ ንዓኻ ክጥዕመካ እሞ ኣነ ኸዓ ክውሕጣ ደልየ ነይረ፣ ተምሃሮ ከለና ንበልዓ ስለ ዝነበርና። ሰላም ቢኒ፣ ካርሜሎ፣ እንድዒ፣ ኣብቲ ደርፊ ናይ ካሮሜሎ ዓይነት ብላ ነይሩ ካሕሳይ በርሀ። ሰላም ቢኒ ካርሜሎ ድያ? ካርሜሎ ድያ? ካርሜሎ። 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 ካራሜሎስ ኣይኮነትን። ካርሜሎ እያ። ሰላም ቢኒ፣ ሳጼን ኣዝዩ መወዳድርትኻ ነይሩ። ይጻረፍ እውን እዩ፣ ምሽ? ግን ፈትዎ እየ። ውሽጢ ልቡ ከዓ ዝፈትወኒ እዩ ንሱ። ግን እዛ ኣለፍ የብዝሓ ነይሩ። ይፍለጦን እዩ። ኣልግባእ። ጠባዩ እዩ። እምበር ጥዑይ ሰብ ምዃኑ ይርዳእኒ እዩ ነይሩ። ስጋብ ሕጂ ፈትዎ እየ። ሕጂ ምስ ተራኸብና ክንደይ ተሰማዒምና ኢና። ግን ከምቲ ንሱ ዝበለ ሓደ መዓልቲ ኣብዚ ማንቸስተር እንታይ ኢሉ? ኖ፣ ሰላማዊ ህልኽ እዩ ኢልዋ። ዓጽዎ ውድቐካ ሰላማዊ ህልኽ እያ። ደሓን ትሕለፍ። ግን እታ ፍቕርና ኣላ። ኣይወደቐትን። ኣይወደቐትን። ቁሩብ ዓቕሊ ክትገብር ኣለካ። ኣደይ እንታይ ትብል ነይራ? ስማዕ፣ እዚ ኩሉ ትገብሮ ዘለኻ እግዚኣብሔር ምሳኻ እዩ ዘሎ፣ ግን ሰብ ከም ዝፈትወካ ግበር። ኣይትረስዕ። ህዝቢ፣ ሰብ ኩሉ ሲ ክፈትወካ ኣሎ። ሕማቕ ነገር ኣይትግበር። ስነ ስርዓት ኪድ፣ ህዝቢ ከም ዝፈትወካ። ከምኡ እንተገበርካ እግዚኣብሔር ኩሉ ሳዕ ምሳኻ ኣሎ ትብል ነይራ ኣደይ ነታ። ሓቂ ኮይኑ ከዓ እዚ። ኣብ ርእሲኡ ከዓ እንታይ ኢለ ክመፅእ ዝኾነ ተባኢሰዮ፣ ዝኾነ ዝሃረምኮ ወይ ዝሃረመኒ ቂምታ ዝበሃል ኣይሕዝን። ንፅብሒቱ ሰላም እዩ። ቂምታ የብለይን። ፍጹም ቂምታ የብለይን። ዋላ ወዲ ጎደቦ ኩን፣ ዋላ በዓል ስፖርተኛ ኩን፣ ቂምታ ዝበሃል። ዕላል ኣለካ። ካብ ብችግለታስ እንደገና ናብ ተቐዳዳማይ ሰጊርካ ሰሚዐ ነይረ። ብችግለታ ቅድም ትቀዳደም ነርካስ፣ ድሓር ከኣ ተቐዳዳማይ ናይ እግሪ። ከመይ እያ እዚኣ? ከምዚ ናይ ጽሉላት እዩ። ኣብቲ ዓዲ ዘለኹ ቪተርቦ ዝበሃል፣ ምስ ጥዕና ኢለ ሓንቲ ቱታ ተኸዲነ እጎይ ነይረ። ሓደ ወዲ ዓዲ መጺኡ፣ "ስማዕ፣ ከሩ እንታይ ትገብር? ክትጎይ ኣለኻ? ምሳኻ ዶ ክጎይ?" ይብል ብጥልያን ነይሩ። ባባይ ነይሩ። እዛ ቱታ ናይ ኢትዮጵያ ሒዝካ እንታይ እያ? ኣብ ገዛ ጸኒሓትኒ፣ ኦሎምፒያ ዝኸይድ ነይረ ናይ ብሽክለታ ናይ ፍቕሪ ንኻልእ ኢለዮም። ለብሳ ናይ ስሕት ኢለ። እሞ ምሳኻ ዶ ክጎይ? ኣይኽእሎን እየ ጉያ ኢለ። ደሓን ምሳኻ ክመጽእ ኢሉ፣ ከማኪኑ ጠጠው ኣቢሉ፣ ከመይ ዝመሰለ ሰብ ኢሉ፣ እንዳፈርኖ ነይሩ፣ ፓትሪክ እዩ ሽሙ። ስጋብ ሕጂ ባኒ ሰሪሑ ኣየኽፍልን እዩ ንዓይ። ሕጂ እንታይ ይብል ኣሎ፣ እሞ ብሓንሳእ ዘይለሃመድ እዩ፣ ሕራይ ኢለ። ኣብ ጀሚርና ቁሩብ ድሕሪ ሓደ ወርሒ 16 ኪሎ ሜትር ጎይና። እማ ንስኻ እዚ እጋርካ ቁሩብ ሕጽር ኢሉ እዩ፣ ኣብ ቁልቁለት ብዙሕ ክትኸይድ ኣይትኽእልን ኢኻ ኢሉኒ። ቶዮሳዩ ነዊሕ እዩ ነይሩ እቲ እጋሩ። እዚ ትጋገ ኣለኻ ኢሉ። ኣለዉ ካባይ ዝሓጽሩ፣ ማሞ ወልደ ወይ ገለ፣ ካባይ ዝሓጽሩ ይነፍሩ እዮም ኢለ። እዚ ዋጋ የብሉን፣ እዚ ኣነ ይርድኣኒ እዩ ኢለ። በዓል ማሞ ወልደ። እወ፣ ማሞ ወልደ ትሪኮ፣ ማሞ ወልደ። ኣይነው፣ ማሞ ወልደ፣ ማሞ ወልደ ቮላ። ሓጺር እዩ። ሓጺር፣ ዋላ ሓጺር። ሕጂ ሓደ መዓልቲ እንታይ ይብለኒ ኣሎ፣ እዚ ትኽእሎ ዲኻ ገለ፣ 16 ኪሎ ሜትር ክንጎዮ ከይድና፣ ሓንቲ ዓቐበት ትጸንሕ ኣላ። ድሕሪ 3 ኪሎ ሜትሪ ኣብ ገዛና፣ ኣብታ ማኪና ዝነበረት ኣብ ገዛና ንበጽሕ ኣለና፣ ክንበጽሕ ኢና። እዚ እታ ዓቐበት ውሽጢ ልበይ እንታይ ኢለ፣ ጥዑይ ሰብ እዩ። ቁሩብ ክስሕብ ጀሚረ፣ ክልህልህ ጀሚሩ። ኣነ ከኣ እዚ ናይ ቀደም ናይ ብሽክለታ ናራትኒ ክልህልሆ ምስ ጀመርኩ፣ ቀስ ብቐስ ይውስኽ፣ ይውስኽ፣ ይውስኽ። ቀስ እናበለ እታ ስታይ ጠፊኣ። ገለ ተወጊ ነበረ። ደሓር ምስ ወዳእኳ እታ ዓቐበት ጸብዮ፣ እሞ እንታይ፣ ንስኻ ትብለኒ ዲኻ ኢሉ። ኖ፣ ኖ፣ ያ፣ ያ በሎ። ደሓር ንስኻ ተላገብ ኢለ፣ ደሓር ተላገብ ኢለ ስጋዕ እቲ ቦታ። ደሓር ነዛ ዓዲ ኩሉ፣ እዚ ሰብ ኣይኮነን እዚ ኢልዎም። እዚ ሰይጣን እዩ፣ ሰብ ኣይኮነን እዚ ኢልዎም። ደሓር ልምምድ ጌርና፣ ገለመለ ወዲ ዓዲ ነይሩ፣ ስቴላ ሽሙ፣ ስቴላ ኣልፍሬዶ፣ ማራቶን ዝጎይ። እማ እንታይ ትብል ኣለኻ፣ እዚ ስኢልካ እዩ ገለመለ ኢልዎም። እዚ ብርቱዕ እዩ ኢልዎም። ሕጂ ንሱ ክፍተነኒ ጂሮ ደል ላጎ 21 ኪሎ ሜትር ነይራ። እዚ ኣነ ገጹ ይሪኦ ነይረ። ሕጂ እዚ ኣነ ጎይ ኣለና፣ ኣነ ወዲ 42 ገለ እየ ነይረ። ይጎይ ኣለኹ ብለካ ሻብዓይ ኣትዩ። ንኣሽቱ ነይሮም ብርቱዓት ሽም ዘለዎም ናይቲ ቦታታት እዩ። ሻብዓይ ኣትየ ተርዓ 1 ሰዓት 13 ደቂቕን ፈረቓን ግበር ኣለኹ። ሕጂ ድሕሪ 11፣ 12 ደቂቕ ይኣቱ ኣሎ እቲ ወዲ፣ እቲ ማራቶን ዝጎይ። ብ3 ዓመት ከኣ ይንእሰኒ እዩ። ኣልፍሬዶ ስቴላ። ኣበይ ኣሎ ካርሜሎ? ኣበይ ኣሎ ካርሜሎ? ቀደም ዝኣትዎ ኢሎም። ደሓር ጎረቤትና ነይሮም ኣብኡታት። እማ እዚ እንታይ፣ ከመይ ገይሩ ኣትዩ ክጸንሕ? እዚ ድሮጋ ሰቱ እዩ፣ እዚ ድሮጋ ሰቱ እዩ ክብል ጀሚሩ። ሕጂ እቲ ጥቓ ገዛና ዝነበረ ምስኪናይ ዓሪፉ፣ ጃንፍራንኮ፣ "Attento che ti droghi, attento che ti droghi, ድሮጋ ትሰቲ ኢኻ" ኢልዎ። እዚ ከመይ ገይሩ ከምዚ ገይሩ ክኸይድ ኢሉ። ሕጂ 30 ኤውሮ ሂቦም፣ ኖ፣ 30፣ 30.000 ሊረ፣ ድሕሪ ግዜ እዩ ነይሩ። ኣብ 1982 ሊረ እዩ ነይሩ። እወ፣ 30.000 ሊረ ሂቦም፣ ደሓር ሓንቲ ኮፓ ሂቦም፣ ደሓር እንታይ ይብሉ? Primo di Ronciglione፣ ሓንቲ ካልእ ኮፓ ኣላ ኢሎም። ኣነ ትስእ ኢለ ኣብኡ ከይደ ኣለኹ። እቲ ወዲ ዓድና ንሱ ሓሪቑ ኣልፈይ። ኣነ primo di Ronciglione። ሕጂ ነቲ ዝብሎ እንታይ ይብሎ? ኣነ ወዲ እዚ ዓዲ እየ። እዚ cittadinanza ናይ ጥልያን ኣለኒ። ናይ ኤርትራ ኣለኒ፣ ናይ ጥልያን ኣለኒ ሓደ። ካልኣይ ኣብዚ ዓዲ ከም ስርዓት ተጻሒፈ እየ። ኖ? Cittadino italiano e residente ኣብዚ ሮንቺሎነ እየ። ንምንታይ ንዕኡ ክትቦ? እዚ ይብለካ ወዲ ዓዱ ስለ ዝኾነ፣ ኖ፣ እዘን ፕረምዮ ብዙሕ ዲኻ ወሲድካ ዘለኻ፣ እዚኣ ንበይና ክትውስኸላ ኣይትኽእልን ኢኻ ብለኒ። ሓሪቐ ብለካ ሽዑ። ንስኻትኩምሲ ሰብ ኣይኮንኩምን ኢለ ከይደ ደሓር። ደሓር ድሕሪ ግዜ ንሱ ዓርከይ ኮይኑ ምስኪን። ሕጂ እዛ ዘረባ ትሓልፍ ኣላ፣ ኮምፒውተር ብሓደ ደሊቡ፣ ስማዕ፣ እዛ ጋንታ ዘይትኣቱ ኢሉ። ሕራይ ኢለ። ኣነ ጉያ እግሪ ንገብር ኣለና፣ ስራሕ እውን ኣይነበረን ኣብቲ ግዜ እቲ። መምህር ናይ እንግሊዝ፣ ናይ ፈረንሳይ፣ ናይ ማተማቲክስ ነይሩ ኣብቲ ገዛ። ቁሩብ ገንዘብ ተረኽቡ ሰለስተ ደቂ እዮም ነይሮም። ሰበይተይ ክሕግዛ። ሕጂ ይብለካ፣ ጎይ ጀሚረ ከምዚታት። ደሓር ልምድ ገብር እቲ ማይ ነጊረካ ነይረ፣ እዚ ብርቱዕ እዩ፣ እንታይ፣ ካበይ ከም ዝመጸ እንድዒ ኢሎም ገሪምዎም ኩላቶም። ሕጂ ካምፒዮናቶ ኢታልያኖ ይበሃል ኣሎ። ናይ ዓዲ ጥልያን ካምፒዮናቶ ናይ ኣማቶር። 50 ዓመት ኣኺለ 50 ኢለ። 50 ዓመት ኣብቲ ግዜ እቲ ስራሕ ረኪባ ኣሎ፣ ስዊዛርላንድ ናይ ቪትራላ 16 ኪሎ ሜትር ካብ ገዛና። ኣብኡ ስራሕ ረኪባ ኣለኹ። እዛ ናይ 10 ኪሎ ሜትር እያ መገዲ ላዕልን ታሕትን ዝነበሩ። 500 ነቒልና። ኣነ ዓሸራይ ኣትየ። ዓሸራይ ኣትየ፣ ሕጂ እቲ ፕሬዚደንት ናይታ ክላብ ናተይ ነይሩ። ከርሚ ናይ እንተኢሉ ሓቒፉ ነይሩ። ኖ፣ ኖ፣ ኖ። ገሊኦም ዝሸየቡ ቅድመይ ኣትዮም ኣለዉ፣ ክልተ ዝሸየቡ ይብሉ ኣለዉ። ኖ፣ ኖ፣ እቲኦም ሸይቦም ግና ካባኻ ይንእሱ እዩ። 25 ዓመት ኢኻ ካቴጎሪ እያ። ኣነ ካብ 50 ናብ 55 እየ ዝኸይድ። 54። ዕድመይ 51 እዩ ነይሩ። ይኣቱ ኣለኹ፣ ደሓር ጸዊዖምኒ፣ መዳልያ ዶሮ ሂቦም። ገሪሙኒ ነቢዐ። ካበይ መጺኡ እዚ? ካምፒዮነ ኢታልያ 10,000 ሜትሮ ኮይና ዘለዋ። ሕጂ ብለካ እቲ ወዲ እቲ ዓዲ ምስ ኣተዋ፣ እወ፣ ካባይ ይብርትዕ ኢሉ፣ ድሕሪ ክንደይ ዓመታት እዩ። እወ፣ ካባይ ይብርትዕ ኢሉ። ይቑንዞ፣ እስካብ ሕጂ ይቑንዞ ኣሎ። እዚኣ፣ እወ፣ እዚኣ ንእሽተይ ክሳይ ደሓር ቀስ እናበልኩ ብሽክለታ ብዙሕ፣ ብዙሕ እያ ወጋሕ ነይራ። ቁሩብ ሓንቲ ብሽክለታ ናይ ሴኮንዳ ማኖ ገዚኤ፣ ብቐስ፣ ቀስ እናበልኩ ክኸይድ ጀሚረ። ምስ ገሊኦም ገሪምዎም፣ ከመይ ጌርካ ከምዚ ትኸይድ? ክንደይ ዕድሜኻ ከኣ? ንእሽተይ ይመስል፣ ጸጉረይ ብዙሕ ኣይሸይብን። ንእሽተይ እንዲኻ ትመስል፣ ከመይ ጌርካ ከምዚ ትኸይድ? ገለ መለ ገለ። ኣይዛረብን እየ፣ ኣይነግሮምን እየ። ደሓር ምስ ሰምዑ ናይ ኦሊምፒክ ናይ ገለ ገለ ተጸልዩ ገሪምዎም። እዚ ካበይ መጺኡ? እስካብ ሕጂ ተፈትየ፣ እስካብ ዕድል ገለ። ኣብ ዕድል ገለ። እዚ እቲ ዛንታ ናይ ዓዲ ጥልያን። ንገሊኦም፣ ዋ፣ ብጣዕሚ፣ ብጣዕሚ ዘገርም፣ ዘገርም። ወይዘሮ ለተኣብ ከመይ ነይረን ጠባይ? ወይዘሮ ለተኣብ ከመይ ነይረን ጠባየን? ወይዘሮ ለተኣብ፣ እንታይ ክብለካ፣ ንዓይን ንሓፍተይን፣ ሓፍተይ ብ3 ዓመት እያ ትንእሰኒ። ብ3 ዓመት እያ ትንእሰኒ፣ ንሳቶም ይፈልጥዋ እዮም፣ በዓል ፍስሓ ጽዮን። እወ፣ ሓፍተይ ብ3 ዓመት እያ ትንእሰኒ። ከመይ ገይራ ኣዕብያትና ምስኪነይቲ። ከመይ፣ ኣቦይ ሓራቕ ኢሎም። ወዲ ሲቺልያ፣ ሲቺልያኖ እዩ። ኣብኡ እስካዕ ጸቢቑ ዝኣቱ እቲ ሜንታሊታ ናይ ኣደይ ወይ ገለ ክንደይ እዩ ወሲድዎ። ደሓር ኣነ ዕብይ ምስ በልኩ ክቋየቕ ጀሚሩ ቀስ እናበልኩ ከይስልቐኒ ብርቱዕ እዩ ነይሩ። እዚ ደሓር ክርድኦ ጀሚሩ መወዳእታ እንታይ ክብለካ ይፈትዋ ነይሩ። እቶም ኣዕሩኹ እንታይ ዕድል ገይረ ከመይ ዝመስለት ሰበይቲ ረኺበ ይብል ነይሩ። ኣብ መወዳእታ ምስ ዓረጉ። እዋ፣ ኣይኖ፣ ዓብዪ ንሳ ቤተክርስትያን ትፈቱ እያ ነይራ። ብእግራ ንዓይ ሚካኤል እያ፣ ቅዱስ ሚካኤል ትፈቱ እያ ነይራ። ሚካኤል ጸዊዓትኒ ንዓይ። ሚካኤል እያ ትብለኒ። ኣነ ካርሜሎ ኣቦይ ስታይ ዝሃበኒ እምበር ንሳ ሚካኤል፣ ሚካኤል እያ ትብለኒ። ካልኣይ ሽም ሚካኤል፣ ሚካኤል ኣበይ ኣሎ? ሚካኤል ኣበይ ኣሎ? ሕጂ እዚ ጸሎት ክምለስ ከለኹ እንታይ፣ ከመይ ከይድካ ደሓን ኣይወደቅካን ኣየበልካን? እወ፣ ደሓን፣ ንሱ እዩ ጽቡቕ። እሞ ከመይ ስዒረ? ሕራይ ጽቡቕ፣ ደሓን፣ ሰዓር ኣይሰዓር፣ ደሓን። ግን ሰብ ከም ዝፈትወካ ግበር ትብለኒ። ኩሉ ሳዕ ሰብ ክፈትወካ ኣለዎ። ኣብዛ ዓለም እዚኣ ሰብ ክትፍቶ ኣለካ ብሰብ ትብለኒ ነይራ። እዚ እዩ። ኣዝያ ጥዕምቲ እያ። እወ፣ እወ፣ ዓቢ ነገር እዩ። እዚ ንኹላህና ክኸውን ነይርዎ። ክንፍቶ ኣለና። ክንፍቶ ኣለና፣ ክንፋቶ ከኣ ኣለና። ሕጂ ሎሚ እዚ ኩሉ እዚ ዝተረኸበ ናብዚ ኣንቢዕኹምኒ፣ ከም ቆልዓ፣ ኣብ ቁልዕነት እየ ተመሊሰ። እዞም ሲሲልያ ሓራቓት። ኣቦኻሲ ቺቺልያኖ ነይሩ ኢልካኒ። ሲቺልያኖ፣ እወ። ሓራቓት ድዮም ቺቺልያ? እ? ሓራቓት? ኣይ፣ ሓራቓት ኣይኮኑን፣ ግን ብዙሕ ጥንቁቕ እዮም። ዝኾነ ነገር ይጥንቀቑ እዮም። እቲ ምሕራቕ ኣይምሕራቕን ካብ ስታይልካ እዩ፣ ካብ ጠባይካ እዩ። እዋ፣ ሕጂ ኣዕሩኽቱ ነይሮም፣ ሲቺልያኖ ንሳቶም ከማን፣ ሓደ ባለገ ዝሓዘኒ ነይሩ፣ ኣርቺዲያኮኖ ሳልቫቶሬ ሽሙ፣ ሽኮር እዩ። ሓንቲ ሰበይቲ ተመሪዑ ነይሩ፣ ጓል ኤርትራ፣ ከምዚ ገይሩ ሒዛ ነይሩ። ዳርጋ ከም ማርያም እዩ ሒዛ ነይሩ። ሓንቲ ቆልዓ ዕብዩ ጓሉ ዘይኮነት፣ ነተን ኣደይ ለገሰ ዘመዳ እያ። ዕብይዋ ባዕሉ ከም ጓሉ። ሲቺልያኖ እዩ ነይሩ፣ ግን ንሱ ካብ ስታይ፣ ካብ ካታንያ እዩ ነይሩ። ኣቦይ ካብ መሲና እዩ ነይሩ። ግን ካብ ጠባይካ፣ ካብ ጠባይካ፣ እወ። ደሓር ግን ኣይርድኦም እዩ። ኣጸቢቖም ታሕቲ እዮም ዝኣትዉ። ኣብ ልብኻ እዮም ዝኣትዉ ጸቢቖም። ከምኣቶም የለን ዝርድኦም። እወ፣ እወ፣ እወ። ንፉዓት እዮም። ኣሕልፈለይ እስኪ። ኣቶ ተስፋልደት፣ ኣቶ ተስፋልደት ሓየሎም ሎሚ ከምዚ ዝበለ ኣጋጣሚ ንኹልና ተንኪፉና፣ ዝፈጠረልካ ስምዒት እንታይ ነይሩ? ብጣዕሚ። ቅድሚ ሕጂ 7 ዓመት ገብር ኣብ ማንቸስተር ተራኺብና ነርና መጀመርታ እዋን። ኣብ ማንቸስተር ዝሓለፍናዮ ልብኻ ዝትንክፍ ሰባት ዝመጹና ንዓና ንኽርእዩ። እሞ ንሕና ኸኣ እቲ ዝረኸብናዮ ክብሪ ኣብኡ ምስ ረኣና ናይ ብሓቂ ልብኻ ዝሃርም እዩ ነይሩ። ገለ ገለ ጸየቕቲ መጺኦም ቁሩብ ምዕንቃፍ ከማን ኣይብሎን እየ፣ ቁሩብ እንተ ኣሽሙ ገይሮምና ነይሮም። እዚ ኩሉ ሓሊፉ ግን ብዙሓት ብጾት፣ ብዙሓት ኣፍቀርቲ ናይ ስፖርት ዝነበሩ ሰባት ነዚ መኪቶም ከማን ነታ በዓል ትግበር ንምዕንቃፍ ዝነበረት ግን ካብኣ ትደምቕ ምዕልትታት ኣሕሊፍና እሞ ናይ ብሓቂ ተሓጒስና። ኣብቲ እዋን እቲ ብንያም ኣሽመላሽ ዝበሃል ኩልኹም ትፈልጥዎ እዩ። እዚ ኦርጋኒዛሪ እሱን ብጾቱን ብዙሓት ብጾት መሳርሕቲ ኣለዎ። ነዚ ጠርኒፉ ክገብር ከሎ ናይ ብሓቂ ልብና ስሒብዎ እዩ። ናይ ብንያም ኣሽመላሽ ክንዛረብ ተኾይንና ኸዓ ካብ 1990 ጀሚሩ ብዛዕባ እዚ ናይ ስፖርት ናይ ብሽግለታ ተገዲሹ ንእሽተይ ንዓናስ ቆልዓ እዩ። እዚ ሰብ እዚ ግን ክሳብ ክንደይ ኣብ ደሙ ኣትዩ እዚ ናይ ስፖርት ናይ ብሽግለታ ገለ ግን ከምዚ ገይሩ ንኹልና ኣኪቡ ብምውዓሉ ናብኡ ተደኒቕና እሞ ኣብታ እዋን እቲኣ ዘሕለፍናያ ነገር ተኾይኑ ኸዓ ኣብ ከክልተ ዓመት እዚኣሲ ክትግበር ክትክእል ኣለዋ። እሞ ኣብዚ እዋን እዚ ኸዓ ንሕና ኣብዚ ደረጃ እዚ ነርና። እዞም ሕጂ ብድሕሬና ዝመፁ ዘለዉ ኸዓ ናይ ብሓቂ ብዙሓት መንእሰያት ይስልጥኑ ኣለዉ እሞ ነዚ ንምዕባል ከማን እዚ ስፖርት ናፃን ሓራን ወፂኡ ከዓኒ ስፖርት ሃገርናስ ካብ ቀደም ሕዚ ፍቱው እዩ ነይሩ። ናይ ብሽግለታ ናብ ኤርትራ እሞ መሊሱ ክቕፅል ኣብ ከክልተ ዓመት ክትግበር ኣለዋ ኢልና ከዓ ውሳነ ኣሕሊፍና። ኣብዚ እዋን እዚ ብድሕሪኡ ኮቪድ ዝበሃል መፂና ኣይተገብረትን። ድሕሪኡ እውን እዚ ዕግርግር ናይ ኢትዮጵያን ናይ ትግራይን ናይ ኤርትራን እውን መፂኡ ብኸምኡ። ድሕሪ 7 ዓመት ከዓ ኣብዚ ናይ ሎሚ ከዓ ሕልፍ ዝበለ ከዓ ናይ ብሓቂ ልብኻ ዝትንክፍ እሞ ኣብቲ እዋን እቲ ካሕሳይ በርሀ እዩ ኣሰኒና ኣብቲ እዋን እቲ። ሎሚ ከዓ ንካሕሳይ በርሀ ዝመስሉ ደኣ ብዙሓት ብጾትና እዞም ደረፍትን ተዋዘይትን ናይ ብሓቂ ደረስትን ከዓኒ ውዒልና እሞ ናይ ብሓቂ ዘገርም እዩ። እዚ ክብሪ እዚ ናይ ብሽግለታ እዚ ሲ ኣብ ኩሉ ደም ናይ ኤርትራዊ ከም ዝኣተወ ገለሲ ንዓና ጥራሕ ዘይኮነ ኣብ ብሽግለታ ደምና ዝጎየናስ ኣብ ኩሉ ህዝብና ናይ ብንያም ንዝክሮ እንድሕሪ ኮይንና ሲ ኣሸንኳ ብሽግለታ ተሰቒሉ ሲ እቲ ህዝብና ርኢኹም ኢኹም ክሳብ ክንደይ ዕልልታን ታሕጓስን ዝነበረ ካብዚ ንላዕሊ ዘሐጉሰና ነገር ዋላ ሓንቲ የለን። ስለዚ ናይ ብሓቂ ተመሲጥና ኢና ባህሊ። ደሓን ሓጻር ሕቶ። እታ ቀዳመይቲ ብችግለታ ኸኣ ስማ እንታይ ዓይነት ብችግለታ እያ ነይራ? እታ ቀዳመይቲ ብችግለታ? እታ ዝረኸብኩዋ ብሽግለታ ናይ ሓደ ናይ ቀደም ኤክስ ተቐዳዳማይ ዝነበረ ምስ በዓል መሓሪ ሳሕል ፍስሃጽዮን ናይ ሰሎሞን እምባየ ዝበሃል እዩ። ናቱ ወሲደ እዛ ብሽግለታ እዚኣ። ኣታላ ኸኣ እያ ሽማ። ኣብዚ እዋን እዚ ቁሩብ ኣነ ናይ ጋንታ ባንቲ ተቐዳዳማይ እየ ነይረ። ጋንታ ባንቲ ክቀዳደም ከለኹስ ኣጋጣሚ ኮይኑ ኣርባዕተ ሰንበት ኣርባዕተ እዋን ኣርባዕቲኤን ከኣ ስዒረ። ኣብዚ እዋን እዚ ሓደ ማናጀር ኣብቲ ስራሕ ዝነበረ ጥልያን እዩ። ማ ስእሊ ርእይዎ ሓንቲ ኮቲድያኖ ደላ ሴራ ትብል ነይራ ናይ ጥልያን ትወፅእ ጋዜጣ ናይ ምሸት ትወፅእ ማለት እዩ። ሽመይ ስእለይ ኣብኡ ርእይዎ ሽመይ እባ እዚ ንስኻ ዲኻ? እወ። እዚ ስእልኻ እንድዩ? እወ። መዚ ኩሉ ክእለት ገለ ከለካሲ ስለምንታይ ደኣ ኣብዞም ናይ ዓበይቲ ገለ ዘይትኣቱ? ብሽግለታ የብለኒ መቀዳደሚ ትብሎ እሞ ምስቶም እንዳ ኣባሓበሾም ዝበሃሉ ነይሮም እቶም ስራሕሉ ዝነበርኩ ኣብኡ ኣትዩ ምስኣቶም ተዛሪቡ ኸዓ እምበኣር ብሽም ናይዛ ሬስ ጀነራል ሚልስ ትብል እንዳ ቢስኮት እያ ብሽምና ክንገዝኣልካ ብሽግለታ ድለ ኢሎምኒ። ኣብ ሰሙን ዝኣክል ከዓ ናይ ሰሎሞን እምባየ ብሽግለታ ኣታላ ትበሃል ከዓኒ ወሲደ ከዓ ክቀዳደም ምስ ብፆተይ ጀሚረ ማለት እዩ። ክንደይ ነይሩ ዋጋ? እቲ ዋጋ ደሓን ኣብቲ እዋን እቲ ደሓን እዩ ነይሩ። 250 ብቸገሮም ሂቦሞ እቶም ስራሕና ማለት እዩ። 250 እዩ ደሓን። ከም ቅርሲ እኳ ኣቐሚጥካያ ክትከውን ተስፋ ገብር። ከም ቅርሲ ብገዛኻስ ኣቐሚጥካያ ክትከውን ተስፋ እወ፣ ሕጂ ካብ ቅርሲ ንላዕሊ እንታይ እዩ? ኣብ 1975 ኮይኑ ኸዓ ምስ ዝነበረ ኩነታት ናይ ሃገርና ንኹልና ዝርዳእና እቲ ዕግርግር ናይ 75 ከዓ ኣብ ኣስመራ ውግእ ተኻይዱ ናይ ብሓቂ ብዙሓት ሰባት ዝበከለ ብዙሓት ሰባት ዝለከመ ዓብዪ ዕግርግር ነይሩ። ኣብቲ እዋን እቲ ወርሒ 2 መጀመርታ ወርሒ 2 እዩ ጀሚሩ። ድሕሪ 3 ወርሒ ከዓ ኣብዚ እዋን እዚ ተጋድሎ ሓርነት ኤርትራ ትበሃል ውድብ ኣብቲ እዋን እቲ መጀመርታ ናይ ኩዕሶ እግሪ ንሜዳ ኣውፅያ ምስ ብዙሓት ናይ ፈዳይን ገለ ኣብ ካልኣይ መንገዲ እውን ነዞም ሙዚጭስታ ኣውፅያ ኣብ ሳልሳይ መንገዲ ከዓ ችግሊዝሞ ትበሃል ትሽዓተ ሰባት ሓርያ ወሲዳ። ኣብዚ እዋን እዚ ንስኻትኩም ኤርትራውያን ኢኹም። ሕጂ ብሽም ናይ ኤርትራ ኢኹም ኣብ ኦሎምፒክ ገለ ትኸዱ። ቅድሚ ሕጂ ንኢትዮጵያ ኢኹም ተገልግሉ ነይርኩም። ገለ ኢሎም ሓደ እዋን ኣኼባ ገበሩልና ማለት እዩ። ኣኼባ ክገብሩልና ከለዉ በዓል ወዲ ዓንደለ ዝበሃል እዮም፣ በዓል በላይ ሳልሕ ገለ ዝበሃል እዮም። ናይ ብሓቂ ኣኼባ ገይሮም ከዓ ንትሽዓተ ሰባት ከዓኒ ወፂና። በዓል መሓሪ፣ በዓል ፍስሃጽዮን፣ ኣነ ዘለዎ ተስፋጽዮን ኣብርሃ ዝበሃል፣ በላይ ወልደኣብ፣ ካልእ እውን ኣብርሃም ተስፋዝጊ ዝበሃል እዩ፣ ሃብታይ ንጉሰ ዝበሃል። ነዚኦም ከዓ ሓደ ረሲዐ ኣሎ መስለኒ። እዞም ትሽዓተ ከዓ ሒዝናዮም ተተሓሒዝና ወፂና ማለት እዩ። ኣብ ጀብሃ ካብ ኣስመራ ወፂና ከዓኒ ኣንከባኺቦም ተጋደልቲ ዘሰንዩና ከዓኒ ጋሽ ባርካ ወሪድና ከዓ ፍጹም መዓስከር ዝበሃል ኣቲና። ስለዚ እተን ብሽግለታታት ኣብ ፍጹም መዓስከር ሒዝና ከድና ኣብ ገረብ እየን ተሰቒለን ነይረን ንምርኣይ። ስለዚ ናይ ቅርሲ ናብኡ ኢና ገዲፍናየን ንሕና ብሽግለታታት። ካብቶም ዝኸዱ ሲ ሓደ ልበይ ዝተንከፈትኒ ዕላል ሰሚዐ ነይረ። ተጋዳላይ ኮይኑ ድሓር መራሕ ጋንታ ድዩ መራሕ ሓይሊ ኮይኑ፣ ኣብ መወዳእትኡ ክንመጽእ ከለና፣ እንተ ደኣኒ ኤርትራ ብቕድድም ብችግለታ ተዓዊታሲ፣ ኣብቲ መቓብረይ መጺኻ ሕሹኽ በለኒ፣ ኤርትራ ብችግለታ ተዓዊታ ዝበለ ሰብ ነይሩ እሞ፣ ደሃዩ ኣለኩም ዶ? እወ፣ ኣብ ሓጺር ግዜ እንድዩ፣ እታ ኢንተርቪው እየ ሰሚዐያ። እወ፣ እዚ ኣቐድም ኢሉ እኳ ተራኺፍዎ ነይሩ፣ መንእሰይ እዩ። ብጣዕሚ በሊሕ እዩ። ተኾለፉ ሓያለይ ነይሮም ሽዑ፣ ዝያዳ ክገብሩ ዝኽእሉ እሱ ኢልካ፣ እዚ ሃብታይ ንጉሴ ስዉእ እዩ። ንባዕሉ እውን ተስፋልደት ተኾሊፉ እዩ እምበር ዝያዳ ካርየራ ምገበረ። ምኽንያቱ ኣብ ሓጺር እዋን ዝጀመረ እዚ ናይ ፋሕፋሕ ዝብል እዚ ክገልጸልካ ዝጸንሐ፣ ማለት ኣርኪባ ማለት እዩ። ኣርኪብዎ ተኾሊፎም። ገለ ንሜዳ ምስ ወጹ ብኡ ገይሮም ከኣ እታ ታሪኻዊት ዝኾነት ቃል ናይ ገረንሰኤ መሓሪ። ገረንሰኤ መሓሪ። ገረንሰኤ መሓሪ፣ እወ። ኤርትራ ከምዚ ሓሊሙ እዩ እቲ ተጋዳላይ። ኤርትራ ሓደ መዓልቲ ኣብ መድረኽ ናይ ዓለም ክትልለ እያ ዝብል ኣብ ሓንጎሉ ሕልሚ ነይርዎ ግዲ ኮይኑ፣ ኤርትራ ምዕዋታ ኣይተርፍን እዩ እሞ፣ ገለ ዓወት እንድሕር ሰሚዕካሲ፣ ኣብታ መቓብረይ መጺኻ ሕሹኽ በለኒ። ልብኻ ዝትንክፍ ሓያል ዘረባ እዩ። ስሙ ኸኣ ንዘለኣለም ክዝከር እዩ። ሃብታይ ንጉሰ። ሃብታይ ንጉሰ። ዳዕሮ ጳውሎስ። ሕራይ። ሃበለይ። እታ ኢንተርቪው እዛ ናይ ገረንሰኤ መሓሪ እያ። ናይ ገረንሰኤ መሓሪ። ሃብታይ ኣብ ግንባር ነይሩ፣ ቅድም ኣብ ጀብሃ ነይሩ፣ ክደሓር ምስ እዛ ናርያ ናብ ህዝባዊ ግንባር ከይዱ፣ ምስ ወልደርፍኤል ኣብኡ ኣብ ቅድመ ግንባር ዓሪፉ ማለት እዩ። ኣብ ምንስሓብ ደቀምሓረ ማለት እዩ። ኣብኣ እዩ ተወሊዱ። ሃበለይ። ካብ ንዓለም ዘገረመ ነገር ብጀካ ናይ ተቐዳደምትና፣ ናትና፣ ናይዞም ተዓዘብቲ ወይ ድማ ቲፎዞ ንብሎ። ቲፎዞ ሲ ከምዚ ቲፎ ሕማም እዩ፣ ኣብ ነብስኻ ምስ ለገበ ኣይገድፈካን እዩ ዝበሃል። ሕጂ ኣብ ሓደ ስእሊ ይርኢ ነይረ። ኣብቲ ስእሊ ዝረኣኽዎ እንታይ እዩ? እቲ ጎደና እንዳ ማርያም እዩ። ኣብቲ ጎደና እንዳ ማርያም፣ ኣብቲ ታሕቲ ተጠፍጢፉ ዘሎ ሰብን ኣብቲ ልዕሊ እቶም ታሕቲ ተጠፍጢፎም ዘለዉ ኣግራብን እቲ ቁጽልቲ ኣብኡ ዘሎን እቲ ኣብ ታሕቲ ዘሎ ኣራእስ ናይቶም ተዓዘብትንሲ ዳርጋ ማዕረ እዩ። ሕጂ ኣብ ገለ ግዜ በዓል ቢንያም ኣስመላሽ ናብ ኤውሮጳ መጺኦም ቅድድም ብሽክለታ ክገብሩ ምስ ጀመሩ፣ ኣብቲ ጎደና ዝመርሑ ሰባትሲ ደቅኻ፣ ደቂ ደቅኻ፣ ሓፍትኻ፣ ደቂ ሓፍትኻ፣ ገለመለ ውሑዳት ሰባት እዮም። ሽዑ እንታይ ኢሉ ቢንያም? ባ፣ ልምምድ ዲና ንገብር ዘለናስ ወይስ ንወዳደር ኢና ዘለና? ኢሉ። ምኽንያቱ ናይ ተዓዘብትና ነገር ለይቲ ተንሲኦም ገና ደርሆ ክንቁ ከሎ ጀሚሮም ኣብ ሽባኻ ተሰቒሎም እዮም ዝዕዘቡኻ። ብቐዳማይ ምስ ወዲ ሊጃም ክዕልል ከሎ ማይናስ፣ እዚ ኣዝዩ ተዋዛያይ ንፉዕ ሰብ፣ ማይናስ ትፈልጦ ኢኹም። ማይናስ ዘይፈልጥ ክህልወና ኣይክእልን እዩ። ዮናስ ማይናስ። ዮናስ ማይናስ። ማይናስ ሕጂ ካብቶም ከምኡ ቆልዑት ኮይኑስ ኣበይ ደይቡ? ኣብ ሽባኻ ደይቦም ብለይቲ። ብሽክለታ ይመጹ እዮም ተወዳደርቲ ኢልካ እንተተጸበኻ ምምጻእ ትመስክር። ኣብተን ገረብ ተሰቒሎም ከለዉ ሓንቲ ሰበይቲ መጺኣ ላኻ ዝሓዘት ኣብቲ ላዕሊ ክስታይ ክገብሩ ኣቱም ቆልዑ እንታይ ኢኹም ትገብሩ ዘለኹም ኣብዚ ላዕሊ? ብሽክለታ ውድድር። ዋ፣ ብሽክለታ ደኣ ማስ ኣብዚ ኮይኑ በቲ ሞኖፖልዮ ብኡ እዩ። እወ፣ እቲ ብፍላይ ከኣ ዳሕራይ ተጋደልቲ ምስ መጹ፣ 1991 ተጋደልቲ ምስ መጹ፣ ኩልኹም ይዝክርዎም እዮም። በዓል ሳሙኤል ዘካርያስ ኣለዉ ምሳና። ለይቲ ቲፍቲፍታን ገለን እንከሎ ብለይቲ ተንሲኦም እቲ ቦታ ምልእ ይብል። ሕጂ ወዲ ልጃም እንታይ ኢሉካ እቲ ናይ ውድድር ምስ ረኣዮ፣ እዚ ቲፎዞ ሕጂ ቢንያም እስከ ዕለና ናይቲ ቲፎዞ ናትኩም ሳኹሪዕኩምና ዝበለ እዩ። ዘኪርካ ኣለኻ? ናይቲ ዓወት፣ እቲ ባንዴራታት። አዎ፣ ብሽክለታ ፍቱው ውድድር እንድዩ ኣብ ዓድና። ሕጂ ኣብርሃ ግርማጽዮን ዝበሃል ናይ ኦሎምፒክ ሓላፊ ዝነበረ፣ ንሕና ፌደሬሽን ብሽክለታ ከለና እሱ ናይ ኦሎምፒክ ሓላፊ ነይሩ። ኣብርሃ ጨጋዕ ኢና ንብሎ። ኩዕሶ ተጻዋታይ ናይ ቴለ ነይሩ ቅድም። ሕጂ መጺኡ ዓዲምናዮ፣ ሽልማት ክበልና ኢና ዓዲምናዮ። ኣብ እንዳ ማርያም እዩ ነይሩ እቲ ኮርሶ። ደሓር እንታይ ኢሉ? ኣነ ስፖርት ፈቱ እየ። ኩዕሶ እግሪ ተጻዋታይ እየ። ባስኬትቦል ርኢ፣ ጉያ፣ ኣትሌቲክስ ፈቱ እየ። ብሽክለታ ግን ከመይ ኢልኩም ትፈትውዎ? ምኽንያቱስ ሓንሳብ እቶም ተቐዳደምቲ ምስ ሓለፉ ሲ 2 ደቂቕ ገለ ክትጽበ ኣለካ ስጋብ ጂሮ ገይሮም ዝምለሱ። እዚ ሲ እንድዒ ታሽሙ ገብረኒ ኣነ ሲ ኣይስሕበንን እዩ፣ ህከየኒ ኢሉ። ሽዑ እዚኣ እምበኣር እንታይ ግበር መስለካ ኢለዮ ኣዕሊልና። ኣብዚኣ ኮይንካ፣ ኣብዛ ሽልማት ትበላ ዘለኻ ኮይንካ ዘይኮነ ትሪኣ ኮርሶ፣ ኣብታ ማርቻቤዲ ምስቶም መንእሰያት፣ ምስቶም ቲፎዞ፣ ምስኦም ክይድ እሞ ቁሩብ ተዓዘብ ኣብኣ ኮይንካ ኢለዮ። ሽዑ እታ መዓልቲ ሽልማት ሂቡ፣ ዓዲሉ፣ ገለ ከይዱ። ኣብ ሰሙና መጺኡ፣ እታ ማርቻቤዲ ኮፍ ኢሉ ምስቶም ቲፎዞ ርኢ። ሕጂ ቲፎዞ ሓንሳብ ምስ ሓለፉ እቶም ተቐዳደምቲ፣ መጀመርያ ቅድሚ ምሕላፎም ምስ ሓለፉ ዘረባ ኣሎ። ከይዱ ሕጂ ክስቶ ስሒብዋ፣ ገለ መለ ኣሎ፣ ደሓር ብሽሞም ስለ ዝፈልጥዎም ዝጸውዕዎም እዮም። ክምለሱ ከለዉ ከዓ ሕጂ ክስቶ መሪሕዋ ክመጽእ እዩ። ክትርኢ ኢኻ፣ ኖ፣ ኖ፣ ክስቶ ክቆርጾ እዩ። ኖ፣ ክስቶ ፈሊጡ እዩ ድሕሪት ዘሎ። እቲ ዕላል ኣሎ። ሕጂ ኣብርሃ ጨጋዕ ስሒባቶ ማለት ምስቶም ቆልዑ የዕልል፣ እዚ መን ይብሎም ነግርዎ፣ እዚ መን ይብሎም ነግርዎ። ሕጂ ፍቕሪ ሒዝዎ። ሕጂ እንታይ ኢሉ፣ ሓቅኻ እንታይ ኢሉ፣ ድሕሪ ብዙሕ፣ ድሕሪ ኣዋርሕ መጺኡ፣ ብሽክለታ እቲ ፍቱው ውድድር እዩ። ናይ ብሓቂ ፍቱው ውድድር እዩ። ሕጂ በዚ ዘሎ ቴክኖሎጂ ዋላ ምስ ሓለፉ ክኸውን ትሪኦ ኢኻ፣ ቪድዮ ስክሪን ገይሩ መሊእኻ እዩ። ሽዑ ግን ሓንሳብ ምስ ሓለፉ እቲ ዕላል ኣይቋርጽን ነይሩ። ስለዚ እዚኣ እያ እታ ዝነበረት ዕላል። ያ፣ ናይ ንእሽተይ ሃብታ እዩ። መሓሪ ገሊፅዋ እንድዩ። ንእሽተይ መሓሪ ሰዓታ ድያ ዋላ ዘይፍለጣ ኮይኑ ይብላቶ። ሃብታይ ንኡሰ ሲ ካብቶም ኣሽሙ እዩ ነይሩ። እቶም ዕዉት ሰብ እዩ ነይሩ። ሕጂ እቲ ገብረ ሃርያ፣ እዋ። ናይ ገብረ ሃርያ ከብቲ ሲ ጀብሃ ኣውፂኣተን። ሽዑ ስለ ነበርና ከማን ንዓና ኣብቲ ናይ ገራጅ ስለ ነበርኩ ሓንቲ ላም በፂሓተን ማለት እዩ። ሕጂ ገብረ ሃርያ ክረኽበን ኢሉ ፈቐዶ ዘውር ነይሩ ማለት እዩ። እቲ በዓል መቐርካ፣ በዓል ዳሽምታት ገለ በለ ዘውር ነይሩ። ሕጂ ሃብታይ ንኡሰ ኣብቲ በረኻ ምስ ወፃእና ዋላ እቲ እምኒ ይገደፎ ንልዓል። ኣብ ሩባ ወፂኡ ዝሕፀብ፣ ኣብ ሩባ ወፂኡ እምኒ ከልዕል ዝወ። ሕጂ መልኣከ ተኽለ እዩ ሒዝዎን ተባሂሉ ንመቐርካ መፅእ ገብረ ሃርያ። ሕጂ በዓል መልኣከ ተኽለ ኣብኡ ኣሎ ኣብቲ ገዛ። እንታይ ደሊኻ ተብሎስ መልኣከ ተኽለ ኢሉ። ኦይ የለን በልዎ ሰብኣይ እዚ በጃኹም ኢሉ። ሕምብርቲ ኣሎ በልዎ ኢሉ። ንሕምብርቲ ክኸይድ መን ረኽቦ መስለኩም? ንሃብታይ። ኣንታ ሓወይ ተጋዳላይ ዲኻ? እወ። ኣበይ ጸኒሕካ? ኖ፣ ሩባ ጸኒሐ ገለ ኢሉ። እንታይ ኮንኩም ኢኹም ኢሉ። ኣነ ገብረ ሃርያ ትበሃል፣ ከብተይ ከምዚ ኢለን ስለ ዝጠፍኣንሲ፣ ንመልኣከ ረኸቦ ኢሎምኒስ በዚ ይደሎ ኢሎምኒ። እንታይ ኢልኩም? በዚ ኣሎ ኢሎምኒ ኢሉ። ዋ። መልኣከ ተኽለ ኢሎምኩም? ኣበይ ኣለኩም ሕምብርቲ ኢሉ። በል ደሓን መልኣከ ባዕለይ ተሪእኩም ኢሉ። ንሕና ተመለሱ ኢሉ። እዞም መፂና ንሶም። ንገብረ ሃርያ ትዝ። እዞም መፂኡ ኮፍ ኢሉ ከሎ፣ እዚ እዩ ዝመልኣከ። ስለምንታይ ከምዚኣ ትገብር ዘለዎ? ስማዕ ኢልዎ። ንሕና ኣውፂእና ዘሎ ኢልዎ፣ ፅባሕ ንግሆ ድሕሪ ፅባሕ ትመለስ እንዳበሉ ኢትዮጵያ ኢና ንሕና ኣብዚ ወፂእና። ንስኻ ከዓ ከምኦም ጀሚርካ ኢልዎ። መልኣከ ተኽለ እኳ። ሕጂ ኣነ ሽዑ ገራጅ ነይረ፣ ብኣና ዓሊ ስለ ዝነበረ መልኣከ ተኽለ፣ ስማዕ እንዶ ፍስሓፅዮን ይብለኒ። እዚ ዓርካ እባ መዓደለይ ይብለኒ። ኣነ ዓርከይ። እዚ ከዓ ናይ ኩፉፍ ነይሩ፣ እቲ ናይ ኣብ ፅላለ ነይሩ። ብኡ ስለ ዝመፁ እዚኣቶም ከዓ፣ ኣነ ዓርከይ ይብሎስ፣ ከምዚ ኢሉ ሃብታይ ንጉሰ፣ ይህ እንታይ ኢሉ እኳ ከምዚ ከምዚ ኢሉኒ እሞ፣ በጃኻ እንዶ ካብዛ ናትካ ነትካ ንእሽቶ፣ ካብ ንእሽተይ ሃልሞት ዘይትውዕሎ ግዳ ባዕልኻ ኣለና። ተጋዲፍና ማለት እዩ። ሕጂ ነፈላይ ንጉሰ ደፋር፣ ሓቀኛ፣ ደይፈርሕ ሰብ እዩ። ያ፣ ደይፈርሕ ሰብ ሓቀኛ ታሽሙ ነይሩ። ተርፊ። ናይ ሓደ መጀመሪ ማለት እዩ። እታ ኣርእስቲ ሲ እዛ ኮርሶ ኩዕሶን ኣሽሙን ወዲ ልጃም ኣልዒልዋ ነይሩ። ሓደ ግዜ እዛ ናይ ንፍሮ ተጀመረትላ ብሽክለታ ቀደም ናይ ምሸት ጥራሕ ትኸይድ ነይራ። ዳሕራይ ኣብቲ ግዜ እቲ ኣብ ሓደ ግዜ ቅድም በዓል ያኻሳይ ኣብ መንጎ ዝዓዱ ምስ ከዱን ኣብ በዓል ያኻሳይ ተቐበሉሉን ቅድም ዝዓዱ እዮም ዘካይዱና ነይሮም። ዳሕራይ ኣብ መንጎ ናይ ምሸት ኸይድ ነይሩ ንብዙሕ ሰናብቲ እዚ ስፖርት ናይ ብሽክለታ ናይ ምሸት ኸይድ። እዛ ኩዕሶ ዝኣትዋ ስኢና፣ ናይ ብሓቂ ዝኣትዋ ስኢና። ድሓር ብስርዓት ብፌደሬሽን ፃውዒት ብምርድዳእ ብሽክለታ ናይ ንግሆ ክትጎይ ኣለዋ። ኩዕሶ ኸዓ ኣብታ ቦታ ክትፀንሕ ኣለዋ። ሕጂ እንታይ እያ እታ ኣርእስታ? ናይ ብሓቂ ስፖርት ብሽክለታ ኩዕሶ ኩሉ ሰብ ጎያ እምበር ኣብ ቅድሚ ብሽክለታ ብሽክለታ ትፈቱ። ኣብ ዓድና ኣብ ካልእ ዓለም ኣይፈልጥን። እዚኣ ወደ ሓንጉ። ናይ ወዲ ልጃም ክዕሎ ሕጂ ሓንቲ ምኽሪ ክህቦ ኣለኒ ንወዲ ሻውል፣ ሃብተ ወዲ ሻውል። ሃብተ ወዲ ሻውል እቲ ንእሽተይ ሓው ፅሉል እዩ ብብሽክለታ፣ ብኩዕሶ እውን ፅሉል እዩ። ድሓር ሃብተ ወሲዶሞ ይሓልፉ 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 ከምዛ ናይ ኣብርሃ ጨጋ እንታይ እዮም ዝገብሩ ዘለዉ? በዚ ሓሊፎም ክሳብ ዝመፁኻ ትፅበ፣ በዚ ሓሊፎም እንታይ እዩ እዚ? ከመይ ጌርካ ኢኻ ነዚ ስፖርት ትሪኦ ኢሉ የጨንቆ ነይሩ። ሳላ ንስኻ ዝገበርካሉ ግን መንሽሙ ተረዲእዋ። እንታይ ዘኪራትኒ መስለኩም? ናይ ሓንቲ ኣደ ዘኪራትኒ። ሓንቲ ኣደ ቆልዓ ወሊዳሲ ትፍቕሪ ነታ ቆልዓ ተፃወታ፣ ኣቲ ባባ ተፃወታ ነታ ቆልዓ። ሕጂ ትዛረባ ኢኻ ትዕልላ። ሰብኣያ መፂኡ ኣቲ እንታይ ኢኻ ስኢልኪ ምዛ ቆልዓ ምዛ ህፃን ሃጀምጀም ትብሊ ኢልዋ። ሃጀምጀም ስኢ ዘረባ። ነዚ ሰብኣይ እኮ ሓንቲ ነገር ምግባር ትሓይሽ። በሉ ኣብዚኣ ትብፅሕ ኣላትኒ እሞ ሓንሳብ እዛ ቆልዓ ሒዝዋ ኢላ ነታ ቆልዓ ሂባቶ። ኣቲ ፅብቕቲ፣ ኣቲ ሽኮሪና፣ ኣቲ ገለመለ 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 ኢሉ ክፃወታ ሃጀምጀም ክብል ካ ፀኒሑ። ዳዕርታ ሰበይቲ እንታይ ደኣ ትገብሩ ኢልዋ። ኣቲ ንዓኺ ዝሓዘ ስባ ኩሉ ሃጀምጀም እዩ ዝብል። ብሽክለታ ዝሓዘ ከዓ ሃጀምጀም እዩ ዘብሎ። ናባኻ ሎማዓንቲ እንታይ ዓይነት ስምዒት ፈጢሩልካ? እዚ ሎሚ ዝተፈጥረ ኣጋጣሚ እዛ ማሕበር ዓብዪ ሞያ፣ ዓቢ ቁም ነገር፣ ዓቢ ፋይዳ ዘለዋ ማሕበር እያ። እዚ ሃዋህው እንታይ ስምዒት ፈጢሩልካ? መጀመርያ ሽምካ ነጊርካ። መጀመርያ ሽመይ በላይ ወልደኣብ ተወልደ፣ በላይ ወልደኣብ ተወልደ ይበሃል። ተቐዳዳማይ ነበር ናይ ሰብዓታት ማያታትና እዮም። ከም በዓል ተስፋልደት ብዝያዳ ናተይ ትሬኒንግ እዩ ነይሩ። ኣነ ኣብቲ ዓበይቲ ዝሓለፍኩሉ ምኽንያቱ ንሕና እቲ ሲስተማት ኣይንፈልጦን ኢና። ብሓይሊ ጥራይ ኢና ነፍሲ ነይሩ፣ ሓይሊ ነይሩ። ሕጂ ኩሉ ሻዕ ወይ ብድሕሪ ምዃንካ ክትሪኦ ኣለካ እቲ ስካቶታት 18 ኣስናን ኣለዎ እቲ ናይ ድሕሪት መጋዝ። ሕጂ 18 ዝፈኹስ እናወረድካ ከዓ እናበርትዐ እናበርትዐ እዩ ዝኸይድ። ሕጂ ኣየናይ ናይ ቁልቁል ኣየናይ ናይ ዓቐበት ኣይንፈልጦን ኢና ነርና። ብሓይሊ ኢና ንኸይድ። ሕጂ ብዝኾነ ኣብ ከተማ ኣስመራ ሓደ ክልተ ወይ ሰለስተ ጅሮ ኢና ጌርና ናብ ዓበይቲ ምስ ሓለፍና ማለት እዩ። ድሓር ኩሉ ንበረኻ ኮይኑ በረኻ ሽዑ መጀመርያ መንደፈራ በፂሕካ፣ መንደፈራ ሓሊፍ ኢልካ 65 ኪሎ ሜትር በፂሕካ ምምላስ እዩ ነይሩ። ስጋዕ ሽዑ ተኣኪብና ብሓንሳእ ኢና ንኸይድ። ኣብ ምምላስ ፋሕፋሕ ኮይኑ ዓቕበ ሽከት ከምዛ ትፈልጥዋ ተረኣዩ። ሕጂ ሻድሻይ ርእሶ ፍስሓፅዮን ወዲ ሓይሎም ዘለዎም ሓሙሽተ ኮይኖም ከዓ ክኸዱ ኣለዉ ተዓቕበ። መሓሪ ወዲ ባሻይ፣ ነፍሱ መሓሮ ርእሶም ገብረ መስቀል፣ መሓሪ ወዲ ባሻይ ተላጋጊቡ፣ ኣነ ከዓ ብድሕሪኦም። ሕጂ ሓደ በዓል መኪና ኣታ ወዲ፣ ኣታ ኺድ ሕደር፣ ኣታ ስኻ ምስ ነፍስኻ ንሓዚኦም ሞይቶም እዮም። ርእሶም ከዓ ጥዑይ መን ዓቕበረና ኢልዎ። እንዳኸደ ሕጂ እቲ ዘለኩም ሽግር ኩሉ ሻዕ ዘይገበርካዮ የሕፍረካ እንድዩ። ኣነ ክሕወሶም ኣብቲ ዓቐበትን ፋሕፋሕ ክብሉን ሓንቲ ኮይነ። በቃ እታ ናይ መወዳእታ ቦላታ ደላ። እቱ ክብሎምን ፓህቴን ጥራሕ ኢሎም። ነታ ናይ ዓቐበት ቦላታ ንክቅድሙ። እወ፣ ሕጂ ጋዜጠኛ ነይሩ መሓመድ ብርሃን ገለ ዝበሃል መስለኒ፣ ኣነ ዝክሮ። በላይ ተቐዳዳማይ በላይ ወዲ ኣብ መጀመርያ ግዜ ኣብ ዓበይቲ ሓሊፉ ኣስመራ፣ መንደፈራ በፂሕካ ንምምላስ ኣብ ዓቐበት ሽከት ፋሕ ጨንገር ኣትዩ ሻድሻይ ወፂኡ። ኣነ ሓፊረ ሽዑ። እታ ደይወዓልኩ። ከምዚ ሎተሪ ኣይበፅሐኒ ማለት እዩ። ኣነ ሽዑ ሎተሪ ኣይበፅሐኒ እየ ዝብል። ሕጂ እዚ ወዲ ሓይለ መላግፀለይ ነይሩ። ጥቓ ስርሐይ፣ ስርሑ ጥቓ ጥቓ ነይሩ። ወይ ፋሕ ጨንገር ኣሕብለኒ። ኣንታ ታውንካ ፋሕ ጨንገር ኣሕብለኒ። ሕጂ ፋሕ ፋሕ ምስ በልና ሽዑ ወዲ ባሻይ ኣብታ ዓዲ ጓዕዳድ የርክበኒ። ኣብ ኣርኪብን ሕዞ ተደርቦ ክሶ እንዳጸግዐ ደገ ኣውፂእኒ ገዲፍኒ ኸይዱ። ብዝኾነ 33 ተቐዳደምቲ ኢና ኣብቲ ግዜ እቲ 10 ወፂአ ማለት እዩ። ካሕሳይ ሚካኤል ኩሉ ሻዕ ኣብቲ ባሩ ስለ ንኸይድ ቡን ትሰቲ፣ ብልያርዶ ክንፃወት፣ ሕጂ የተባብዓካ እዩ። ማ ኣምላክ፣ ሎሚ ድወዓልካዮ፣ ሎሚ ድወዓልካዮ ይብለና ካሕሳይ ሚካኤል። ደሓር ብልያርዶ ንፃወት፣ ዝረሳዕኳ ነገር ኣላ፣ ሕጂ ቁሩብ ንድሕሪት ክምለስ እየ። ከምዚ ኢለ ህዝበይ ንመጀመርያ ግዜ ድሪ ኣብዚ ኣኼባ ዝመጽእ ዘሎ ኣቐዲሞም እዮም 90ታት ጀሚሮም ተስፋ ልደት ዝበሎ። ኣነ ግን ንመጀመርያ ግዜ እዩ ካብ ሃገረ ካናዳ እየ ናብ ዝመጽእ። ሕጂ ሲ ከምዚ ኢልካ ንክትርእሲ ዓቢ ሓጎስ እዩ። ብጣዕሚ ደስ ዝብለካ። ያ፣ ሕጂ፣ ከምዚ ኮይኑ ብልያርዶ ንጻወት፣ ብዛዕባ ንእሽተይ ጆክ ናይ ካሕሳይ ሚካኤልን ናይ ርእሶም ገብረመስቀልን። ሕጂ ርእሶም ሽብሊስታ እዩ፣ እንዳ ሽብሊስታ እዩ ነይሩ፣ ምስ ኮምብላስዮን እዩ ዝመጽእ ናብኡ። ስማዕ ኣታ በዓል ኮምብላስዮን፣ እዛ ቴንዳ እስኻ ከተርስሓ ኣለኻ ብሎ። ጥዑይ ድዩ? ንኸፍል ዶ የለናን ካብኡ ንሱ። ደሓር ኮብሪፎኮ ተጀሚሩ ነይሩ ምስ ኣታ ንዑናይ እባ ግደፉ እሞ ንተኣሰር ዶ? ንተኣሰር። ህልኽ ድሕር ርእሶም ድሕር ስዒርካዮ፣ በቃ ንገዝኡ ከይከደ ናብኣ እዩ ዝመጽእ። ሕጂ ከምዚ ኮይኑ፣ ዋ፣ ኣርባዕቲኡ ንበረኻ እዩ ነይሩ። ኣብቲ ግዜ ናህና ማለት እዩ። ሕጂ፣ ድሕሪኡ ናይ ሰገነይቲ ነይሩ። ድሕሪኡ ካብ ማይ ኣጣል፣ ካብ ጋሕቴላይ ንላዕሊ ንዓቐበት ነይሩ። ኣብ ኣብኡ ሻሙናይ ወፂአ ማለት እዩ። ሕጂ እታ ጋንታ ሳባርጉማ እያ ትበሃል ነይራ። ነታ ሳባርጉማ ኣነ፣ ሽዱሽተ ድዩ ሸውዓተ ነጥቢ ዋህሊለላ እየ። ካብቶም፣ ኣርባዕተ ዝነበርና። ኣነ፣ ኣብርሃም ጸጋይ፣ በየነ ትካቦ፣ ኣብርሃም፣ መን ኢኻ? በራኺ ብርሃን ኢና ነይርና። እዚ ወደ ሓንኩ ከምዚ መስል ናቱ። ደሓን ይሃብካ። እዚ ባህሊ እዩ ኣብ ኤርትራ ብሽግለታ ገለ ክንብል እንከለና፣ ቀደም፣ ኢሳያስ ጸጋይ፣ ስነ ጥበባዊ ኢሳያስ ጸጋይ፣ ስሙ ኢሳያስ ጸጋይ ዘዕለላ ዕላል ካብ ወዲ ልጃም እንደገና ዝተቐበልኩዋ ዕላል እያ። እዚኦም ካብ ትግራይ ዝመጹ፣ ይመልሶም ነይሩ ጥልያን። ሕጂ ምስናዕ ጀሚሮም፣ እቲ ወረቐት ምስናዕ ጀሚሮም፣ ወረቐት እንዳሓዙ ገለ ክሓልፉ ጀሚሮም። ሕጂ ነቶም ካብ ስደት ዝመጹ ዝነበሩ ተጋሩ ምቁጽጻር ምስ ሰኣኖም፣ ጥልያን እንታይ ገይሩ ኢሎምኹም መስለኩም ኣብቲ ዶብ? ብሽክለታ ኮፍ ኣቢሉ። ደሓር ይመጽእ። ኣበይ ኢኻ? ኤርትራ፣ ኣስመራ እየ። ኣስመራ እምበኣር ኢኻ? እወ። ንዓ በል እስኪ እዛ ብሽክለታ ዘውራ። ብሽክለታ ምዝዋር ምስ ኣበየቶ፣ ንዓ ደኣ ሓወይ ቦታኻ ዝመርመ ነገርካ ኢኻ። ይመልሶም ነይሩ እዩ ዝበሃል። እቲ ዕላልና ክቕጽል። ናይ ተዓዘብቲ ኩነታት ኣዕሊልና፣ ነተን ብሽክለታ ዓይነተን ኣዕሊልና፣ ደሓር ከምቲ ኣቐድም ኣቢልና ዝገለጽናዮ፣ ነዚኦም መገዲኦም ኢልናዮም። መገዲኦም ናብዚ በጺሕናዮ ዘለና ዝወሰዱና፣ ዝጸረጉልና መገዲ ንሳቶም እዮም። እቲ መገዲ እውን ሓባጠ ጎባጥ ስለ ዝነበሮ ድልድል እውን እዮም። ተሰኪሞሞ፣ ኣብ ሕቖኦም ተሰኪሞሞ ሳላ ዝጸንሑ፣ እቲ ቅዲ ጉያ ናብዚ ሕጂ ዘሎ ወለዶ ሳላ ዘሰጋገርዎ፣ ሎሚ ዓወት ንዓወት ኮይና ኣላ ኤርትራ። ሓደ መዓልቲ፣ ብቢንያም ግርማይ፣ ሕጂ ኣብ ኦል ኣፍሪካን ጌምስ ዝተዓወተ መን እዩ? ሎማዓንቲ ኣኼባ እንዳካየድና ከለና፣ ሙሉ ብርሃን ተቐዳዲሙ ተዓዊቱ ኣሎ። ይመጽእ ኣሎ። እተን ደቂ ኣንስትዮና እውን ከምኡ ካብአን ዘይሓምቃ ተወዳደርቲ ኣለዋና። መበቆለን እንተትርእይዎ፣ እተን ደቂ ኣንስትዮ፣ ደቂ ኣንስትዮ ኣይተንከፍናክንን ጸኒሕና። መብዛሕትአን እተን ደቂ ኣንስትዮ ኣብዚ ናይ ኣስመራ ውድድር ዝወዳደራ ዘለዋ፣ ዓደን በዚ ጋላ ነፍሒ በዚ እዩ። እቲ ቀንዲ ሓይለን ናብ ምንታይ ከም ዘተኩር ዶ ትፈልጡ ኢኹም? መብዛሕትአን ስታላ ዘለወን እዮም ኣቦታተን። ጸባ ዶ ይመልኣ? ማዕረ እቶም ኣወዳት ጸባ ቪደኒ በዝተሰኪመን እየን ዝኸዳ። ኣብኡ ዘሎ ቀላጽም፣ ኣብኡ ዘሎ ኣስላፍ መወዳድርቲ የብሉን። ሕጂ እዚኤን እውን ከምኡ ዝኣምሰለ በዓል ጸሃይነሽ ትበሃል ኣለዋ፣ ጓል ወሓዚት ትበሃል ኣላ። እዚኣተን ከኣ ከምቶም ቢንያማት ወሓዚታት፣ ጸሃይነሻት ከፍርያልና እሞ፣ ንሕና ከኣ በቲ ደቂ ኣንስትዮ ጥራይ ዘይኮነ፣ ብደቂ ተባዕትዮ እውን ሓደ ክስታይ ክንገብር። እስኪ ሕልፍ ሕልፍ ኢለ፣ ኣብ ከምዚ ደረጃ ክንበጽሕ ኢና ኢልኩም ብህይወትና ከለናስ ትሓልሙ ዶ ነይርኩም? ብኣኻ ክንጅምር። ናይ እቲ ቅድም ደሓን እንታይ እሞ ቁርበት ዘረባ እንተ ኣሽሙኻ የብለና ገለሲ ኣብ ብሽግለታ ደይበን ከድምዓየን ዝብል እንተ ኣሽሙ ገለሲ ኣነ ንመጀመርታ እዋን ሓንቲ፣ መን እያ ንመጀመርታ እዋን ሽማ ኣባ እኮ ሓይሎም ሽሙ፣ ነታ ሓይሎም ዝያዳ ስሒባትኒ። ትምኒት ሓይሎም እያ ትበሃል። ከምዚ ወዲ ፈራዳይ ክብሎ ዝጸንሐሲ ገለ ስታላ ገለ ዝነበሮም ገለ እዩ። ሕጂ እታ መገዲ ቁሸት ሓንቲ ዓቐበት ኣላ። ጸባ ከተብጽሕ ገለ ኢላ ናብኡ እንዳኸደት ገለሲ ነዛ ብሽግለታ ናይ ብሓቂ ጽቡቕ ገይራ መሪቓታ። ኣትያ ኸኣ ውድድር ከኣ ክትስዕር ጀሚራ። እቲ ስማ ምስ ረኣኹ ካልኦት ደቂ ኣንስትዮ እውን ከም ዝስዕባ እውን ዝያዳ ክሓስብ ጀሚረ ማለት እዩ። እቲ ዘገርም ግን ኣብዚ እዋን እዚ ዳርጋ ማዕረ ማዕረ ናይ ደቂ ተባዕትዮ ደቂ ኣንስትዮ ከዓ ዘገርም። ደቂ ኣንስትዮ ማዕርነት በቲ ቃልሲ ጥራሕ ዘይኮነስ ስፖርት እውን ኣብ ማዕርነት መጻ ከም ዘለዋ እውን ኣብ ግምት ነእቱ ኣለና። ስለዚ ናይ ደቂ ኣንስትዮ ታሪኽ ምናልባሽ በቲ ናይቲ ናይ ገድልን ገለን ንሪኦ ንኸውን። ኣብዚ እዋን ግን ማዕርነት ናይ ደቂ ኣንስትዮ ዝበሃል ግን ኣብ ኩሉ ይደራደር ከም ዘሎ ናይ ብሓቂ እሞ ኣነ ዕጉብ እየ፣ ሕጉስ እየ። ናይ ደቂ ኣንስትዮ ዘሎ ምንቅልቓል ናይ ብሓቂ ሕጉስ እየ። ኣነ ንእሽተይ ከጽዕቐኩም ደልየ ኣለኹ። ርእሶም ገብረመስቀል ንፉዕ ተቐዳዳማይ እዩ። ሓደ ቁሩብ ነዊሕ ግዜ ጋንታ ምሳይ ነይሩ። ንፋተቶ ኢና ብዙሕ ልምምድ ብሓንሳእ ንኸይድ። ብገዛና ይሓልፍ፣ እንታይ ንሱ ኣብ ስታይ ገዝኡ ነይሩ፣ እቲ ባሻው ገዛና መጽእ፣ እዚ እንዳ ኣውሮፕላን ኣብዚ ተርኔሮ ዝበሃል እቲ ቦታታት መጽእ፣ ካምፓኒ ኣለዎ፣ ወቅዕ በዓልቲ ቤተይ ትኸፍቶ፣ ካርላ ትግርኛ ተዛረበ ምስ ክርእቲ። ርእሶም ንዓቶ ኮፍ በል፣ ሻሂ ስተ፣ ገለ ነገር፣ ኖ፣ ክንከይድ ኢና። ከመይ ኣለኻ ርእሶም ትብሎ። ደሓን ኣለኹ፣ ግን ሰብኣይኪ ቢስቴካ ስታብል፣ ንሕና ዝሓደረ ፍትፍት እናበላዕና ከመይ ጌርና ክንክእሎ? ሳብ ሰዓት ሞት፣ እስካብ ሕጂ ትዝክሮ። ኣራይ። ኣብዚ እዋን ቀልጢፍናስ ናብዚ ደረጃ እዚ ንበጽሕ ኢልና ትሓስብ ዶ ነርካ? ቀልጢፉና ዶ ወላስ ደንጒና? ንሕናሲ ኣብ ኣፍሪቃ ሓሊፍናስ ኣብ ዓለም ተፈሊጥና። ኣብዚ ግዜ እዚ ሲ ቀልጢፍና ዲና ወይስ ትጽበዮ ዝነበርካ እዩ? ማለት፣ ምኽንያቱ እንታይ መስለካ፣ ምቕልጣፍ ዘይኮነ እዩ። ኣብቲ ዕብየት እዩ መጺኡ፣ ምስ ምሉእ ዓለም እዩ መጺኡ ማለት እዩ። ቴክኖሎጂ ታሽሙ ገይሩ። ነቲ ኩሉ ክመጽእ ዝኸኣለ፣ እዚ ኩሉ ዕብየት ዘለና ኣብ ዓለም፣ ነቲ ጫፍ ዘለና ናይ ስሉስ ዓለም ኢሎም ዝኣምኑልና ናይ ኣፍሪቃ፣ ናባና እውን መጺኡ ማለት እዩ። ዋላ እቲ ቴክኖሎጂ ናቱ። እንታይ ሕጂ ክገልጽ እንተ ደኣ ኮይኑ፣ ከምዚ ሕጂ ኣብ ምሓር ዘሎ ነገር፣ ናተይ ብሽክለታ እዚ 12 ኪሎ ትምዘን ነይራ። ኪሎ። 12 ኪሎ ብክልተ እንድሕር መሪሕካዮ እዚ 24 ፓውንድ ማለት እዩ። ግደፎ እቲ 150 ግራም ዝወፅእ። ጥራሕ ፍርቂ ፍርቂ እንድሕር መሪሕና እዚ 24 ፓውንድ። ፕላስ 100 ከኣ ኣለካ ካብ ክልቲኡ፣ ድሕሪ ትውፂኻ ከኣ ሓደ ታሽሙ ትመፅእ። ደሓን፣ ብኸምኡ እዩ ዝውሰድ። ሕጂ ዘላ ብሽክለታ ግን ካብ 7 ፓውንድ ክሳብ 9 ፓውንድ እታ ዝኸበደት። ሓደ ንሱ። ሓደ ንሱ ኮይኑ ከኣ ኣነ ዝከረኒ ሲ እንዳዳንቴል ትሰርሕ ነይራ ነባ ክራሜላ። እንዳ ዳንተ ክሰርሕ እንተኾይኑ ለይቲ ክገብር ኣለኒ ታዕሊም። ከስሕቐኩም ሲ፣ ካብ ጃፓን ምስ ተመለስና ሲ ስራሕ ደልየ ኢለስ ናብ ዳርሶ፣ ናብ ለኛና ብሽክለታ ኣትዮም ካብ ኣስመራ። ስራሕ ኣትውኒ ኢሎም ስራሕ ኣትዮም። ታዕሊም ዳኣ ክትገብር ኢኻ፣ ደሓን ፔንስዮ እዩ፣ ባዕለይ ይሓስበሉ። ለይቲ ትኣምኑ ዲኹም? ለይቲ ተስየ ዒላ በርዕድ ለይቲ በፂሐ መፅእ ነይረ። ሰዓት 7 ስራሕ ጅምር ነይረ። ካብኡ እታኸስ ኣብ ትሕቲ ማኪና ምስ ኣተኹ እታኸስ መራውቲ ስጋዕ ርእሰይ ድሃርመኒ ክትስእ ከሎ፣ ፊሶ ብለኒ ክትስእ ከሎ ጎ ብል ዝበሃል እንታይ እዩ ነይራ? ብታዕሊም ዝኣክል ማለት እዩ፣ ናይ ፍቕሪ ብሽክለታ። እዚ ሕጂ ዘለናዮ ግን 24 ሰዓት ብሽክለታ ዝውሩ ዕድል ኣሎ። ግዜ ዝኣክል ኣሎ። ብሽክለታ እተን ዝበለጸ ኣለዎ። መግቢ ኣለዎም። ንሕና ሻሂና ወዲ ጎበዛይ፣ ወዲ ንሽና ወዲ ጎበዛይ ኢና ዓቢና። ኣብታ ቪያ ስትሪያ፣ ኣብኣ ኢና ዓቢና ንሕና ወዲ ጎበዛይ። ነጋሲ። ነዚ እንዳበላዕና ንሕና ነዚ ስፖርት ዒና ኢና። እዚኣቶም ሕጂ ዘለዉ ግን ምስቲ ናይ ቴክኖሎጂን ምስቲ ዘለዎም ግዜን ካልእ ክኾኑ ናይ ግድን እዩ። ካባና ዓቢ ለውጢ ክገብሩስ ናይ ግድን እዩ። እዚ እቲ ቴክኖሎጂ ኣነ ዝብሎ ብዓይና ንኣብነት ዝብሎ ዘለኹ፣ ልዕሊ ካና ክኸዱ ዝኽእሉ ዝገብሩ ዘለዉ። ንሕና ሕጂ ሽዑ ኣሰልጠንቲ ዝበሃል ኣይነበረና። ነይሮም ኣይፈልጥዎን። ሪፎርሚንቶ ንበካ መንገዲ ዋላ ሓደ የለን። ተዓለምቲ ተባሂሎም ከይዶም ምሳናሲ መግቢ ዝበካ ወይ ማይ ዝበካ ኣብ ኦሎምፒክ የለን። ምሳና ከይዶም ዋላ ሓደ ነዚ ዝፈጸመ የለን። ሕጂ ግን እግሪ እግሮም እንዳኸዱ ኣብ ኢዶም ማይ እንዳቐበሉ ኣብ ኢዶም መግቢ እንዳሃቡ እዮም ዝኸድዎም ዘለዉ። ሕጂ እዚ እቲ ዕብየት ናይ ሕጂ ዘሎ ኩነታት ዝፈላለየና። ቁሩብ ክምልኣ ኣላ እዛ ናይ ፍስሃ። ኣብዚ እዋን እዚ ሲ ካብዚ ንላዕሊ ክኸይድ እዩ ኢልካ ሲ ትትምነ ዶ ነርካ እንድያ ነይራ እታ ሕቶ። ናይ ብሓቂ እወ። 7 ዓመት ገብር ኣብ ማንቸስተር ምስ ከድና ሲ ኣነ ፍስሃጽዮን ሳለምበነ ቤነ ስምኦን ነርና። ቁሩብ ነዕልል ነርና ከምዚ ናይ ሕጂ። እቲ ምዝራብ ኣብ ሳለምቤነ በጺሑ። ኣብ ሳለምቤነ ክበጽሕ ከሎ ሓፍ ኢሉ ተሲኡ ነድሪ ዘለዎ ዘረባ እዩ ተዛሪቡ። ምኽንያቱ 2015 ናብ ኣስመራ ምስ ከድና በዓል ዳንኤል፣ መን ሽሙ? ዳንኤል ተኽለሃይማኖትን፣ መርሃዊ ቅዱስን እዚኣቶም ዝገበርዎ ኣብ ኮርስ፣ ኣብ ቱር ደ ፍራንስ ኣጋጣሚ ኮይኑ ንሕና ኣብኡ ወሪድና ኣለና። ምናልባሽ ብሚኒስተር ናይ ስፖርትን ናይ ባህልን፣ ሚኒስተር፣ ዘመደ ኸዓ ዓዲምና። ኣብዚ እዋን እዚ ኣብ ፓላሳ፣ ሆቴል ኣስመራ ኣብኡ ኢና ተዓዲምና ኸይድና። ኣለና እንዳ ኩልና ተራኺብና ከምዚ ሕጂ ዘለና እንዳተዛረብናስ መርሃዊ ቅዱስን ዳንኤል ተኽለሃይማኖት ደቕደቕ ኢሎም መፂኦምና ናብኡ። እዚኣ ኣትዮም ነይሮም እቲ ምሸት። ማ ተሰምዓና ታሕጓስ ዘገርም እዩ። ምኽንያቱ ንከታተሎ ነርና ገለሲ እዚ ኩሉ ርኢናዮም ገለ። ኣብ 2018 ድሕሪ 2 ዓመት ግን ዛንታ ሽሙ ምስ ገበርናዮ፣ ናይ ብሓቂ ተደንቕ ዘረባ ናይ ሳለም ቤነ ክደግመልኩም እየ። ሳለም ቤነ ታሪኹ ምስ በጽሐ እንታይ ኢሉ? ንሕና ኤርትራውያን ኣብ ካልእ ክንበጽሕ ኢና። ክእለት ኣለና፣ ሓንጎል ኣለና፣ ሓይሊ ኣለና፣ መልክዕ እውን ኣለና። ኣብዚ እዋን እዚ ኣነ ኣብቲ እዋን እዚ ዳንኤል፣ እዚ፣ ብንያም ግርማይ ኣብ ገለገለ ከዓ ርኢናዮ ነርና፣ ቅልቅል ነይሩ። ሽዑ መንእሰይ እዩ ነይሩ። ምሳና ከይዱ ከዓ ኣርያፖርት ከዓ ክቕበሎም ንእሽተይ ዝበለ ከሎ ቆልዓ እዩ። ምሳና እዩ ከይዱ ኣብ ኣርያፖርት ዓጂብናዮም ንክንመፅእ ማለት እዩ። ኣብዚ እዋን እዚ ግን ነዚ ኩሉ ምስ ረኣየ ኣነ ዘይሞትኩ ዘለኹ እዚ ክርኢ እየ። እዚ ሕጂ ማእኸላይ ዘሎ ካብዚ ንላዕሊ ክንርኢ ከም ምዃንና ክሳብ ሕጂ ዘይሞትኩ ከዓ እዚ ክርኢ እየ። እዚ ከይረኣኹ ዝሞትኩ ከዓ ናይ ብሓቂ ዕድለኛ እየ ኢሉ እሞ ሕጂ ከዓ ናይ ብሓቂ ግርማይ ባይት ምዃኑ ናይ ብሓቂ። ሓንቲ ንእሽተይ ስቶርያ፣ ሓንቲ ንእሽተይ ስቶርያ ኣላ፣ ሓንቲ ንእሽተይ ዛንታ ኣላ። ዘይ ብዙሓት ካባኻትኩም ኣይፈለጡን ኣለዉ፣ ግን ብዙሕ ቁም ነገር ኣለዎ። ኣብ 74 ምስ ተስፋ ልደት ልምዲ ንገብር ነርና። ኣብ ለይቲ ኣብዚ ቪያሎሮማ ንገብር ለይቲ መዓልቲ ንሰርሕ ነርና። ሕጂ እንታይ ይበሃል ኣናስማዕ ኣብዚ ደቂ ኣምሓሪ ወይ ኣፈልባ ዘይንበፅሕ ተባሂልና ብለይቲ ወርሒ እንከላ፣ ወርሒ እንተላ ዋላ ዝብኢ እንተትሎ ኣይግድሰናን፣ ዋላ ዝብኢ እንተፀንሐና መገዲ። ሕጂ ንኸይድ ኣለና፣ ደቂ ኣምሓሪ በፂሕና፣ ገፅ ንገፅ ተረኣይና፣ በዚ ዓላ ዘይንወርድ ተባሂልና። እንድዒ ሕራይ ንውረድ ኮይኑ ዓላ ንወርድ ኣለና። ፅቡቕቲ ወርሒ እንድያ ነይራ። ሕጂ ብለካ ኣብቲ ማእኸል ዓላ ምስ በፃሕና እንታይ ንሰምዕ ኣለና? ቁም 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 ሰሚዕና። ጠጠው በሉ ማለት እዩ ብኣምሓርኛ። ሕጂ ቁም ምስ በሉ ሓንቲ ጥይት ትትኩስ ኣለዉ። ብልጭ ኢላ እታ ጥይት ኣብቲ ካትራ ብልጭ ኢላ ከይዳ። ሕጂ እንታይ ይብሎ ተስፋ ልደት? ሕጂ ኣነ ወዲ 34 ንሱ ንእሽተይ እዩ፣ ወዲ 25 እዩ። ስማዕ፣ እዚኣቶም ሕጂ ክወርዱ እዮም፣ ሓመድ ክገብሩና እዮም። ኣይትፍራሕ፣ ጥራይ ስታይ ዓቕሊ ግበር። ወሪዶም ኾልዮምና፣ ደሓር በዛ መዓኮር ጠመንጃ ገይሮም ዘቢጦምና። ኣነ ክእለት ናይ ቃልሲ ነይሩ እቲ ግዜ እቲ ተቐቢለያ። ወዲቖም ብእንግሊዝን ብጥልያን ክዛረብ ጀሚረ። ገሪሙኒ እዚ ካበይ ከም ዘምጻኒ። እዚኦም እዚ ምስ ሰምዑ እንታይ እዚ ካበይ መጺኡ ኢሎም ሰንቢዶም። ጸልማት እንጂ ክርእዩ ይኽእሉ። ንሱ ምስኪናይ ሓንቲ ምስ ዘበጥዎ ነዛ ጠመንጃ ሒዙሎም። መሊሶም ደጋጊሞም ሓመድ ገይሮም። ደሓር ተሃዊኾም እዮም ነይሮም። ንሱ ግድፍ ምስ ኣበሉና ነዛ ብሽክለታ ክወስዳ እንተገበረ ሓሪቖም ነዛ ብሽክለታ ሒዞም ሰንዲዮማ። ምክንያቱ ብሽክለታ እታ ክዛረበላ ዝጸንሐ እዩ። ሕጂ እንዳደፍኡ ኣብቲ ዝነበሮ ቦታ ናቶም ኣብቲ ኣቕረብ ኣብኡ ወሲዶምና ኣብኡ ክስታይ ፋኖስ ነይሩ። ሪኦምና ጸቢቖም፣ "ንስኻትኩም መን ኢኹም?" ሓደ ለልዩና፣ "እዚኣቶም ተቓደምቲ እዮም" ኢሉ። ኣነ ባንዴራ ነይሩ ኣብዚ ናይ ካምፒዮን ኤሪትሪያ ናይ ገለ ነይሩኒ። "እዚኣቶም ተቓደምቲ እዮም፣ እንታይ ትገብሩ ለይቲ?" ልምምድ። "ብቐትሪ ዘይትኸዱ?" "ስራሕ ኣለና፣ ቀትሪ ስራሕ፣ ለይቲ ኢና ንኸይድ።" "እሞ ኣብዚ ክትሓድሩ ኢኹም" ተባሂሉ። ንምንታይ? ጥይት ተኩስና ኣለና፣ ኮሎኔል ሰሚዕዎ ኣሎ፣ ኣብ ካልእ ቦታ እዩ ዘሎ። ጽባሕ ንግሆ እዩ ዝመጽእ፣ "ንመን ኢኹም ተኩስኩም?" ክብለና፣ "ኣብዚኣ ክትሓድሩ ኢኹም" ይበሃል ኣሎ። ሕጂ ሻሂ ኣምጺኦም፣ ንሱ ተቖንዝዩ ደም ኮይኑ፣ ኣነ ደሓን ከይደ። ሻሂ ተቖንዝዩ ንእሽተይ ዓስታይ ነራ፣ እቲ ብራንዳ ኣብኣ ተጸጢሑ፣ ኣይ ኣይ ይብል ነይሩ፣ እንታይ ክገብር ምስኪና፣ እንታይ ኣነ ዝገብሮ ስኢነ። ደሓር ሓንቲ ኣድጊ ጸኒሓ። እዛ ኣድጊ ተዘዊራ፣ እቲ መዓኮራ በዚ ጥቓ ርእሱ ሰዲዳቶ፣ እታ ጭራ ከም ትውልወልወል ተብላ ነራ። ደሓር ፈርሲ ተውፅእ ኣላ ከማን። ብሉፍ ብሉፍ ኢሉ ወፂኡ። እንታይ ተረኸበ ብሎ። ሕጂ ድሕሪ ቁሩብ ግዜ ደቅሱ፣ ደቅሱ ተባሂሉ፣ ማን ከመይ ጌርና ክንድቅስ? ሕጂ ደሓን ምስ ኮነ ምስ ረኣኽዎ፣ ስማዕ ኢለ፣ ተስፋ ልደት፣ ሎሚ ለይቲ ዘይቀተሉና ንሕና ብዙሕ ክንጸንሕ ኢና ኢለ። ብልበይ ከምኡ ኢለዮ። ሕጂ እብለካ፣ ድሕሪ ንጽባሒቱ በዓልቲ ቤተይ ምስ ኣቦኣ ኣልቤርቶ ሽሙ ትግርኛ፣ ከመይ ዝመሰለ ጻዕዳ እዩ፣ ጥልያን እዩ። ትግርኛ ከምኡ ዝዛረብ ኣይነበረን። ዋላ ሓበሻ፣ ምሁር ሓበሻ ከምኡ ይዛረብ እዩ ትግርኛ። ናይ ብሓቂ ኣብኡ ተወሊዱ፣ ኣብ ኣስመራ እዩ ተወሊዱ። ሕጂ እቲ ኮሎኔል ኣብኡ ዝጸንሕ ኣሎ፣ ይፈልጦም እዩ ነይሩ ጸቢቑ። ጥርሙዝ ዊስኪ ሒዙ መጺኡ። ጥዝበዝበዝ ከይሕዞም ነቲ ኮሎኔል ሂቦም፣ እንታይ ተረኺቡ ገለ፣ ኖ፣ ደሓን ኢና፣ ደሓን ኢና፣ እሞ ፈርሙ፣ ወላ ሓንቲ ጽቡቕ ኣለኹም፣ ምስ ጥዕናኹም ኣለኹም፣ ፈርሙ፣ ፈርሙልና ኢሎም ገዲፎምና ንኽድ ከይድና። ሕጂ እታ ዝበልኩዋ ዘረባ ሓቂ ኮይና። ንምንታይ? ኣብ 93፣ 1993፣ ኣብ 93 ኣብ ሮማ ንራኸብ ኣለና። ናይ ሬፈረንዱም ተሓቒፍና ኣብዚ ኣለኻ ምስ ካርላ፣ እቶም ክልተ ደቂ ኣብ ኣስመራ ዝተወልዱ ሰውንያን ፋብዮን ምሳይ ጸኒሖም፣ ምሳና ኣብ ክሳዕ ክገብሩ፣ ሬፈረንዱም ክገብሩ፣ ሓደ ኣብ ኣስመራ ንእሽተይ እዩ ነይሩ። ኣብኡ ንጸንሕ ኣለና። ከምታ ዝበልክዎ ስጋብ ሕጂ ኣለና። ኣብዚ ከዓ ተራኺብና ኣለና። ዘይውዳእ። እቲ ዕላል ኣይውዳእን እዩ። ካብ ተዓዘብቲ ክንዛረብ እትብሉ ሰባት ኣለኹም፣ ስምዒትኩም ክትፈጥሩ። ሓንቲ ነገር እንታይ ተራእያትኒ፣ ከብካብ እዩ። ከብካብ ኢና ጌርናሎም ነዞም ኣርካናትና። እንታይ ኣጉዲልና? ብኻ ሓንቲ ካባ ሒዝናሎም መጺና፣ ከምዚ ናይ መርዓውቲ ከካብኦም ኣስቂልና፣ ካብኦም ጌርና ስኢልናዮም እንተንኸውን ክንደይ ደስ ምበለኒ። ደሓን ክጸንሑ እዮም፣ ካባታት ከኣ ክንገብረሎም ኢና ማለት እዩ። ሓደ ዝተረስዐ ዘይኮነሲ፣ ደንጉዩ ዝመጸ ይመስለኒ፣ ስሙ ዘይጠቐስናዮ ኣሎ። ናባኻ ዶ ክህበካ? ኣሎ መስለኒ፣ ባዕሉ ኣብዚኣ መጺኡ፣ ተቐዳዳማይ ዝነበረ ዓንተ ወይ ዘየፋለጥናዮ መጺኡ ባዕሉ ኣብዚኣ ክዛረብ ንዕድሞ። ብመጀመርያ፣ ብጣዕሚ ነዞም ክቡራት ኣሕዋተይ ክሪኦም ካብ ንእሽተይ ክሪኦም ነይረ። ካብቶም ዝፈትዎም ተቐዳደምቲ እዮም ከዓ ነይሮም። ሕጂ እንታይ እየ ክብል ደልየ፣ ዓንተወይሲ እቲ ናይ ስፖርቲ ካበይ ድጅምር? ካብ በዓል 70 ግዜ፣ ካብ ባሕሪ፣ ካብ ገለ ደይኮነሲ፣ ካብቲ ጥልያን፣ በይኖም እዮም ዝቀዳደሙ ነይሮም መጀመርያ። ዳሕራይ ግን፣ ኤርትራውያን ጀሚሮም። ሕጂ እቲኣ ንዓይ ደዘንተውለይ ኣነ ነበርኩ። ምናልባት ንእሽተይ ነይረ ክኸውን። በርበረ ዝበሃል በዚ ናይ ደቀምሓረ ብናይ ዓላ እሱ ቀዲምዎም መጺኡ፣ ቀዳማይ ነቶም ጥልያን ንኹሎም ቀዲምዎም መጺኡ። ሕጂ ካብኡ ንላዕሊ እሱ እዩ መበገሲ። ሕጂ እቲ በርበረ ዝበሃል፣ እቲ መጀመርታ በዓል ኣቦይ ገረማርያም ባህባ፣ በዓል ኣቦይ ካሕሳይ ሚካኤል፣ በዓል ኣቦይ ሰለሙን በርሀ ሃይለ፣ በዓል ኣቦይ ኣልኣዛር ክፍሉ፣ በዓል ብዙሓት እዮም እቶም ዓበይቲ። ወልደ ዓንደማርያም፣ ሰሎሙን ዓንደማርያም፣ ሰሎሙን እምባየ፣ ሽዱሽተ ነበረ ጎደና ሰራየ፣ ብዙሓት እዮም ነይሮም። ሕጂ ክዝከረኒ ኣነ እንታይ እቲ ክዝክር ደሊ፣ ነቦይ ካሕሳይ ሚካኤል ክዝክሮም ደሊ። ኣቦይ ካሕሳይ ሚካኤል ኣብቲ ጸወታ ዝግበር ዝነበረ ብጣዕሚ እዮም የተባብዕዎም እዮም ነይሮም። ሕጂ እንታይ ኢሎም ሓደ መዓልቲ፣ ሕጂ ኣብዚኣ ቁጽሪ 49 ኣብዛ መጽሓፍ ፍስሓጽዮን ሃብተጽዮን ተባሂሉ ዘሎ ፍስሓጽዮን ዘራጽዮን እዩ። ፍስሓጽዮን ገረየሱስ እዚ እዩ። ፍስሓጽዮን ዘራጽዮን ወዲ ኣርባዕተ ድማ ታሽሙ ነይሩ። ሓደ ቅነ ኣብ ቺነማ፣ ኣብዚ ናይ እንዳባ ሓበሽ ኣብኡ እናተጻወቱ ከለዉ፣ ፍስሓጽዮን ዘራጽዮን ክልተ ጅሮ ኣትይዎም። ሕጂ ኣቦይ ካሕሳይ ሚካኤል እንታይ ኢሎም? ፍስሓጽዮን ዘራጽዮን፣ ፍስሓጽዮን ዘራጽዮን፣ ክልተ ጅሮ ኣትዩካ ስለ ዘሎ፣ ጉዕዞኻ ወይ ብቕድሚት ወይ ብድሕሪት ኮንካ ቀጽል ኢሎሞ። ሕጂ ክልተ ጅሮ ኣትይዎ ከሎስ ንበዓል መሓሪ፣ ንበዓል ሰላምቢኒ እሱ ይመርሖም ነይሩ። ኣብቲ ትሬጓርታ ከዓ እሱ ቀዲሞም ኣቱ። ግን ኣይ የብሉን፣ የብሉን፣ ክልተ ዜሮ፣ ክልተ ታሽሙ ኣትይዎ ስለ ዘሎ። ሓንቲ መዓልቲ ከዓ ንጀጋምቴ ኣቦይ ካሕሳይ ሚካኤል ኣብታ ደናዳይ፣ እታ ናይ ሪሜርክ እያ ነይራ፣ ኣብ ሪሜርክ ደይቦም ዝዛረቡ። ሕጂ ኣቦኡ መጺኦም፣ የለን እባ ከይዱ ኮይኑ እምበሪ፣ ጀጋምቴ ሽዑ ኢሎሞ ኣብኡ መፂኦም። ንፉዕ ተገጣጣማይ እዩ። ምስኦም ዝነበረ ናይ ብሓቂ ሓያል። ንሕና ከዓ ኣብታ ዓረብያ ኮይና ኣብታ ታሽሙ ኮይና ንሪኦ። ሕጂ እንታይ ኢሎሞ ኣቦኡ፣ ኣዮኻ ተኸስተ ወደይ፣ ኣዮኻ፣ ኣዮኻ፣ ምኩት ክሓደልካ፣ ምኩት ክሓደልካ፣ መደልደል ሕቆኻ ኢሎሞ። እዚኣ ዝክርዋ እዮም፣ ሰምዕዋ ስለ ዝነበሩ ገለ። ሕጂ ኣቦይ ካሕሳይ ሚካኤል ብጣዕሚ ተፈታዊ ታሽሙ እዮም ነይሮም። እንታይ ይብሉ ነይሮም? ሰብ ናብዝን ናብዝን ስለ ዝብል፣ እንታይ ይብሉ ነይሮም? በጃኻትኩም፣ በጃኻትኩም፣ በጃኻትኩም ተዓዘብቲ፣ ኔው ነጀው ኣይትበሉ፣ ተቐዳደምትና ከይተውድቑና፣ ኔው ነጀው ኣይትበሉ፣ ተቐዳደምትና ከይተውድቑና። እዚኣ ኩሉ ግዜ እዮም ዝዛረቡዋ ነይሮም። ስለምንታይ ሰብ ይሓልፍ ስለ ዝነበረ፣ ንሓደ ተቐዳዳማይ ኣውዲቕካ ከዓ ቆረባይ ማለት እዩ። ሕጂ ኣነ እዚ ስምዒት ስለ ዝነበረኒ፣ ከምቲ ዓንተወይ ዝብሎ ነበሩ፣ ሰልዲ ነበረናን። ኣብ ሽባኻ ወይ ከዓ ከይተጀመረ ከሎ ካንቸሎ ትኣቱ፣ ደሓር ምስ ተጀመረ ወፂኻ ትርኢ። በርከ ብርቱዓት ሓለውቲ ነይሮም። እዞም ኩሎም ዓዋሉ ናይ ኣስመራ ሶም ኣብቲ መኸልከሊ ዝሕልዉ ነይሮም። ሕጂ ካብዚ ጀሚረ ኣነ ዳሕራይ ኣብ 70ን ክንደይን እዩ፣ ሓንቲ ስኞራ ሳሪና ትበሃል ነቦይ ትፈልጦ ማለት እዩ፣ ብሽክለታ ገዚኣትለይ። ብጣዕሚ ብ20 ቅርሺ፣ ብ20 ቅርሺ ብሽክለታ ገዚኣትለይ፣ በዚኣ ይቀዳደም ነይረ። ሕጂ ሓደ መዓልቲ ኣብ እንዳ ማርያም እናተፃወትና ከለና፣ ኣቦይ ካሕሳይ፣ ንዕሽ ኣቦይ ደወሱ እዮም ነይሮም። ደወሱ ኣበበ ነይሮም ሽዑ። ኣቦይ ካሕሳይ ሚካኤል ተቐይሮም። ኣቦይ ደወሱ ይብሉ፣ ዳጎቦ ደይብላ ኣይትኣትዉን ኢኹም ኢሎም። ሱሳ ንፃወት ነበርና፣ ገለ 10 ገለ ተሪፍና። እታ ዳጎቦ ኸ ተምሃራይ ነይራ ኣነ፣ ብ6 ቅርሺ እያ ዋጋ ነይራ። ሰይከም ኖማ ናይ ኻታ። ንዓ ንክገዝእ ነቦይ ክንደይ ክንደይ ታሕቲ ኢለ ገዚኤያ ቀዳደም ጀሚረ። ሕጂ ንቀዳደም ጌርና ሓደ ትግራዋይ ነይሩ ዓርከይ ተስፋይ ድሞ። እዚ ተስፋይ ኩሉ ሻዕ ሓደ ኛመን ተባሓንሳብ ንገብር ነርና። ንዓና ዝቕድመና ዝነበረ ግን ወዲ ሽከቲ ነይሩ፣ ሚካኤል ሎፍታ እንዳ ወድሙ ዘሎ ብድሕሪያ እንዳ ጭቅስታ ነበረቶ ብጣዕሚ ሓያል ተቐዳዳማይ ነይሩ። ሕጂ ንቀዳደም፣ ንቀዳደም፣ ሕጂ ብለኒ እዚ ተስፋይ ትግራዋይ ድሕሪ እንዳ ካርሸሊ ነይራ እንዳ ጎልፎ ደስታ ወልዋሎ ገለ እዩ ዝበሃል ትግራዋይ እዩ። ሕጂ ንዓና እሞ ናብኡ፣ ክንዛረቦ ኢና ማልያ ክገብረልና ኢሎም። ናይ እንታይ ማልያ? ማልያ ናይ ኮርሶ። ሕጂ ይብለና ንሱ ብናይ ሽም ወልዋሎ እሞ ክልቴኹም ትቀዳደሙ ማልያ ብነፃ ክበኩም ይብለና። ኣነ ሻ ገለ ይብሎ። ኣይ ናይ ማልያ ንስኻ ንዑ ጎረሎ፣ ኣነ ግን ትግራዋይ ኣይኮንኩን። በዚኣ ደሓር ናይ ኮርሶ ንገብር ነርና። ኣጋጣሚ፣ ኮርሶ እናገበርና ከድና፣ እቲ ኮርሶ ኣገባብራ ኣነ ልምዲ ኣይነበረ፣ ኣይፈልጦን ነይረ። መጀመርያ ጅምር ምስ ኣበልካ ስእልካ ጥራሕ ኢኻ ትውጨፍ። ሕጂ እቲኦም ጎራሓት ግን ቀስ ኢሎም እዮም ዝኸዱ። ደሓር ኣብ መወዳእታ እቲ ሲስተም ምስ ፈለጥናዮ፣ ኣብቲ ሮታ ናይቲ ንፉዕ ሰብ ኣብኡ ኢኻ ትኸይድ ቀስ ኢልካ። ደሓር ኣብ መወዳእታ ትቐድሞ። ከምኡ እናበልና ኣብ መወዳእታ መዓስ እያ ነይራ ተዓፀወትላ? ናብ ሲነማ ሮማ ነይራ ናይ መወዳእታ። ሽዑ ደርጊ ድዮም ዋላ ኢትዮጵያ ዝነበሩ ረሲዐ ኣለኹ። ሽዑ ኣብኣ ቀዳማይ ወፅአ፣ ቅድሚኡ ከዓ ቀዳማይ ወይ ካልኣይ ወፅእ ነይረ። ሕጂ እታ ናይ ብሽክለታ ሲ ዋላ ስጋብ ሕጂ ዝተደለኒ ምሳይ፣ ብጣዕሚ፣ ብሽክለታ ናይ ብሓቂ ታሽሜ ነይሩ። በዓል መሓሪ ከዓ ዝክሮም ሓንቲ ናይ መሓሪ ዝክራ መሓሪ ኮርሶ ወዲኦም ኣብዚ ምስ ወድኡ ንሕና ጎይና ከይድና እንታ ንገብር ንኣሽቱ ኮይና ሰለፎም ንሕዞም። ናይ መሓሪ ሰለፍ እዚ ነይሩ። ክንዲ ፕሮግራም መዓት እዩ ነይሩ። ሕጂ ናቶም ናይ ኩሎም ከምኡ ነይሩ፣ ግን ናይ መሓሪ ብጣዕሚ ክስታይ ነይሩ። ሕጂ ከይድና ከምኡ ንገብር ነርና። ስለዚ ካብ ተዘክሮታይ እዚኣ የቐነልና። ሓንቲ ናይ መጨረሽታ፣ ቢንያም ኣስመላሽ ገለ ዘይትብለና ኣለኻ ኣለዉ። ቢንያም ኣስመላሽ ንምውዳብ ኣብዚ ነዛ መደብ ዘካየዶ ጻዕሪ ብጣዕሚ ድቃስ ዘይብሉ ለይትን መዓልትን ኣብ ኣስመራ። ሕራይ፣ ሕራይ። እሞ እስኪ ተዘክሮኻ፣ እታ ስምዒት ከ እንታይ ፈጢራትልካ ከምዚ ምዃኑ ሎማዓንቲ? ዋ፣ ተዘክሮታት ብዙሕ እዩ። እዚ ሎማዓንቲ ዝርኢናዮ ዘለና ድማ ቅድሚ ሕጂ ፕሮዝማሜንታ ኣብ ማንቸስተር ርኢናዮ ኢና። ሕጂ ኸዓ፣ ድሕሪ ፕሮዝማሜንታ ኸዓ ፊልም እያ። እታ ፊልም ከዓ ኣብዚኣ ርኢናያ ማለት እዩ። እቲ ዝዓበየ፣ ነዚ መደብ እውን፣ ቀንዲ ክስታይ ዝነበረ ናይዞም ኣብ የማናይን ጸጋማይን ዘለዉ ኣኽራናት ንዓኣቶም ተዘክሮ ማለት ሲ እቲ ዝገበርዎ ብምሉእን እቲ ዘለዎም ስጋብ ሕጂን ንበዓል ቢንያም ንኸረክብዎም ንሕና ሱ ንዓና ንኹላህና እዞም ኣብ ዘለና ተቓዳደምቲ ሲ ሓደራ ንኸረክቡና እዩ። ካብ ንጠዓስ ብዘይ ጣዕሳ ህይወት ክንሰግራን ማለት እዩ። በቃ ኣነ ሕጉስ እየ። ብዙሕ ዝብሎ የብለይን። እንኳዕ ከዓ ኩላና ኣኻኸበና። ሳለምዲን ናትሎ፣ ተስፋልደት ናትሎ፣ ኩላትኩም፣ ሳጥን ገረስ ናትሎ፣ ኩላትኩም መሃሪ። መብዛሕትኣ ሲ ገሊኣ ትሓምም፣ ገሊኣ ትሓዊ። ምርኩስ ሒዞም መፀምሲ ሕጂ ብዘይ ምርኩስ እዮም ዘለዉ። ብሓፂሩ ወዲኦ ኣለኹ። ብጣዕሚ ሕጉስ ምሸት እዩ። ነቲ ሓጎስ መዛዘሚ ቅድሚ ምግባርና ንወዲ ልጃም ክዛረብ ዕድል ክህቦ እየ። ኣቐዲማ ክትዝረብ ጸንሐት ተስፋልደት ገሊጽዋ ነይሩ። ናይ ማንቸስተር ዝነበረትና በዓል እያ። ቅድሚ 7 ዓመት ብዝተፈላለየ ምኽንያት ተደናጉያ ከም ዝተገልጸ፣ ሕጂ ኣብ 2 ዓመት ክንገብራ እዩ እቲ መደብ ዘለና። ሎሚ ተራኺብና ኣለና። ዝመጽእ ዘሎ ዓመት፣ 2 ዓመት፣ ካብ ሎሚ 2 ዓመት ከኣ እቲ ኣዋርሕ መሪጽና ዝጥዕም ቦታ መሪጽና ኣብ 2 ዓመት ክንገብራ እሞ እዚኦም ትርእይዎም ዘለኹም ኣኽራናት ከኣ ምሳና ክውዕሉ እዩ እቲ ዘሎ ፕሮግራም። ኣብ ማንቸስተር ግን ዓንተወይ ክንገልጾ ዝግብኣና ነይሩ። ተስፋልደት ገሊጽዎ። ናይ ማንቸስተር በዓል ዝነበረ ቢንያም ኣስመላሽ ምስ ቤተሰቡ ካብ ኩሉ በዓልቲ ቤቱ ናይ ብሓቂ፣ ናይ ብሓቂ ነዚ ኩሉ ሎሚ ትርእይዎ ዘለኹም በዓል ዳርጋ በዓላ እያ ኣካይዳቶ ተባህለ ምግናን ኣይኮነን። ሙሉእ ኩላህና ጣቕዒት ንሃባ። ንመጀመርያ ግዜ ኮይኑ ይስምዓኒ። ከምዚ ንመጀመርያ ግዜ ኮይኑ ይስምዓኒ፣ ከምዚ ኣብ ዝበለ ኣጋጣሚ ክሳተፍ። ብደረጃ ቅድሚ ሕጂ ተመክሮና፣ ምናልባት